ሰላም ሰላም ኣሕዋት፣ ከመይ ውዒልኩም? ከመይ ቀኒኹም? ሰላም ክትኮኑ ተስፋ ገብር። ኣጋጣሚ መደብ ጅምር እናበልኩ ጎረሬ ክስተሒዛትኒ። ኤኒዌይ፣ ዌልካም ዌልካም፣ እንኳዕ ብደሓን መጻእኩም። ሎሚ ከዓ ከምቲ ንፈልጦ ሓንቲ ካብተን ኣርባዕተ ኣዝየን ኣገደስቲ ዝኾና መዓልታት ናይ ዓመት ኢንትረስት ሬት ውሳነ ዝወሃበሉ፣ ዓበይቲ ትካላት ናይ ዓለምና እውን እርኒን ወይ ከዓ ኣታዊታተን ዝሕብራሉ መዓልቲ እዩ። ስለዚ ጸብጻብ መጺእና ኣሎ። ዕዳጋ እውን ተኸታቲልኩሞ ትኾንኩም ብዙሕ ላዕልን ታሕትን ይብል ኣሎ። ስለዚ እቲ ምኽንያታት እንታይ እዩ? ብሕጂ ከ እንታይ ንጽበ? እቲ ውጽኢት ናይ ኢንተረስት ሬት ከ ከመይ ከመይ ኮይኑ? እቲ ስፒች እውን ሕጂ ክሰምዖ ጸኒሑ እቲ ናይ ፌድ ቸርማን ወይ ከዓ ሓላፊ ማለት እዩ። ንሱ ከ እንታይ ኢሉ? ሓፈሻዊ ትጽቢት ናይ ዕዳጋ ናይ ስቶክ ማርኬት ይኹን ክሪፕቶ ክንዘራረብ ኢና። ስለዚ ዌልካም፣ እንኳዕ ደሓን መጻእኩም። ኣይ ቲንክ ድምፂ እኳ ጽቡቕ ኣሎ፣ ግን ሰላም ሰላም በልዎ ከለኹም። ሰላም ሓደ ሓደ ወላ በሉ፣ ሰላም መበሊ ብሓጺሩ ማለት እዩ። ፐርፌክት፣ ዌልካም። ድምፂ ጽቡቕ ኣሎ ሓቂ? ሓደ ሰላም ሰላም። ዌልካም ተዌ። ኣብቲ ናይ ቴሌግራም ግሩፕ ዘለና ከዓ ፕሊስ ሊንክ ንስደድ እሞ ትኺልና ናብ ዕዳጋና ናብቲ ዘገድስ ኣርእስትና ክንኣቱ። ያ፣ ተስላ ከም ንሪኦ ዘለና ኦልሞስት ትሕቲ 300 ቀሪባ፣ ናይ 2 ዶላር ከባቢ ጥራይ ተሪፉ ኣሎ። ተስላ ዋፈርቲ ብዙሓት ትህልዉ ትኾኑ ኢኹም ኢለ ይግምት። ዌልካም ዌልካም ግብፃዊ፣ ከመይ ቀኒኻ? ሻሎም ሻሎም። ዶንጊኻ ዶንጊኻ ዶ ጸኒሐ? ምስ 20 ኢለ፣ ኣይ ቲንክ ምስ 20 ዝጀመርኩ መስልኒ። ዳዊታ ደኒ ደኒ ዶንጌ፣ እዎ፣ ኣይ ቲንክ ዶንጌ ከማን ከመስለኒ። ዌልካም ዌልካም፣ ናይስ ቱ ሲ ዩ፣ ቢን ሎንግ ታይም። ያ፣ ረቡዕ ረቡዕ መደብ ኣለና ኩሉ ግዜ። ዝሓለፈ ረቡዕ እውን ኣትየ ነይረ። ስለዚ ረቡዕ ዳርጋ ናይ ማርኬት ወይ ከዓ ናይ ማርኬት ኣፕዴት ወይ ከዓ ናይ ዕዳጋ ኣፕዴት ንህበሉ ግዜ ኢና ቀይርናዮ ዘለና። እቲ ካልእ እኳ ሓቂ ሓይሽ ቢዚ ስለ ዝኾንኩ ኣይጠዓመንን ቀንዩ ኣሎ። ዋላ ቪድዮ ክሰርሕ ድዩ ኢንተርቪዋት ድዩ ዝተፈላለዩ ነገራት ነይሩ። ብዝተኻእለኒ መጠን እዛ ናይ ረቡዕ ግን ኣትሊስት ነዚ ዝመጽእ ዘሎ ዓመት ብዝተኻእለና መጠን ኣፕዴት እንዳሃብና ክንከይድ ክንፍትን ኢና። ስለዚ ዌልካም ዌልካም ኩሎም ካብ ምዛብ። እንቋዕ ብሰላም መጻእካ፣ እንቋዕ ብደሓን ጽናሕኩም፣ እንቋዕ ብሰላም ጸናሕኩም። ዌልካም። ሶ ዕዳጋ እንታይ እዩ ዘጋጥሞ ዘሎ? እዚ ዘዛርበና ወይ ከዓ እቲ ኣርእስትና ናይ ዕዳጋ እንታይ ክኸውን እዩ? እቲ ኣርእስትና ፍሉጥ እዩ። ኢንተረስት ሬት ውሳነ ናይ ወለድ ተዋሂብና ሎሚ። ኣይ ቲንክ ኣብ ትዊተር ወይ ኣብ ኤክስ ዘለኹም ትኾንኩም ኣብ ከይድኩም ፎሎው ክትገብሩኒ ትኽእሉ ኢኹም። ፊደል ፋይናንስ ዝብል ኣለኩም ኣብኡ ማለት እዩ። ትምህርቲ ኣብ ፊደል ኣካዳሚ ክትመሃሩ ምስ ትደልዩ እውን ፕሊስ ረኸቡና ኢኹም እሞ ናይ ፊደል ኣካዳሚ ትምህርቲ ናይ ቆልዑ ድዩ ናይ ዓበይቲ ንኩሉ ኣለና። ስለዚ ኣብኡ ከይድኩም ጆይን ክትገብሩ ትኽእሉ ኢኹም። ሓፈሻዊ ኣብኡ ናይ ኢንተረስት ሬት ናይ ወለድ ውሳነ ሎሚ ትፅቢት ተገይሩ ነይሩ። ኣጋጣሚ እቲ ትፅቢት ዝነበረ ግን 30 ፐርሰንት ኢንተረስት ሬት ክውስኽ ዕድላት ተገይሩ ነይሩ። እንተዝውስኽ ነይሩ ንዕዳጋ ብጣዕሚ ሕማቕ እዩ ነይሩ። እንተኾነ ግን ኣብቲ ዝነበርዎ ኢንተረስት ሬት ከይወሰኹ እቲ ኢንተረስት ሬት ጠጠው ኣቢሎሞ ወይ ከዓ ክውስኽዎ ኣይከኣሉን። ጠጠው ኣቢሎሞ which is good ንዕዳጋና ፅቡቅ ማለት እዩ። ሓፈሻዊ ግን ዕዳጋ እንታይ ዝገብር ዘሎ? ናይ ሎሚ ዕዳጋ እንተርኢናዮ፣ ኤንቪድያ ሓንቲ ካብተን ዝዓበያ ትካላት ናይ ዓለምና፣ ሕጂ እኳ ካልኣይቲ እያ ኮይና ዘላ፣ ምክንያቱ ኣፕል በሊፃታ ኣላ። 5 ትሪልዮን ማርኬት ካፕ በፂሓ ባይ ዘ ወይ ኣፕል። ኤንቪድያ ከባቢ 2 ፐርሰንት ክትጎድል ከላ፣ ሰላም ሰላም ኩልኩም ዌልካም። 30 ፐርሰንት ክትጎድል ከላ ከም ንሪኦ ዘለና፣ ኤንቪድያ ናይ 3 ፐርሰንት፣ ሶሪ፣ 30 ኢለ፣ ኦልሞስት 2 ፐርሰንት ጎዲላ ኣላ። መታ 1 ፐርሰንት፣ 0.5 ፐርሰንት፣ ጉግል 1 ፐርሰንት ወሲኻ። ሓፈሻዊ እዚ ናይ ሰሚኮንዳክተር ትካላት ብዝሒ ጎዲለን ንሪኤን ኣለና። እቲ ምክንያታት እንታይ እዩ ክንዘራረበሉ ክንፍትን ኢና። ብውልቂ ትካላት ናይ ዓመት ክንሪኦ ከለና ግን ናይ ዓመት ኣፕል ስቲል ከባቢ 60 ፐርሰንት ወሲኻ ኣላ። ከም ንሪኦ ዘለና 60 ፐርሰንት ኣብ ሓደ ዓመት ብጣዕሚ ብዙሕ እዩ። ባይ ዘ ወይ 10,000 ዘዋፈርካያ 16,000 ክኾነልካ ኣሎ ማለት እዩ። በንጻሩ ኣብ ማይክሮሶፍት ግን 10,000 ዘዋፈርካያ 7,700 እዩ ዝተርፍ ዘሎ። ስለዚ ኩሉ ግዜ ኣወንታዊ ከዓ ፖዘቲቭ ኣይኮነን፣ በቲ ኣሉታዊ ዘሎ ምክንያታት እውን ክንሪኦ ጽቡቕ እዩ። ቅድሚ ናብቲ ኣፕዴት ምእታወይ ማለት እዩ፣ ኤንቪድያ 8 ፐርሰንት ጥራይ ወሲኻ ዘላ ኣብዚ ዓመት፣ እኹል ኣይኮነን ከምቲ ክትውስኾ ዝቐንየት ወይ ከዓ ዝነበረት ኣብ ዝሓለፈ 5 ዓመታት ማለት እዩ። ማይክሮን 583 ፐርሰንት ወሲኻ ኣላ፣ ኤኤምዲ 150። ንምንታይ ኢለ ዘምፅኤልኩም ዘለኹ? ናይ ሎሚ ዋላ 5 ፐርሰንት 6 ፐርሰንት ዋላ ተጎደለ፣ ኣብ ዝሓለፈ ዓመታት ግን ብፍላይ ኣብዚ ዓመት እዚ እዚአን ናይ በዓል ማይክሮን፣ በዓል AMD፣ በዓል ASML ኩለን ብዙሕ ሚእታዊ ተወሲኸን ርኢና ኢና ኣለና። ኣብዚ ሰሙን ድዩ ኣብዚ ወርሒ ወይ ኣብዚ ዓመት እዚ ግን ኣብዚ ወርሒ ክንብሎ ንኽእል ኢና፣ ከምቲ ዝድለ ውፅኢት ኣየምፅኣን ኣለዋ። ከም ትሪእዎ ዘለኹም ኣብ ውሽጢ ወርሒ ፀብፃብ እንተሪኤ AMD በንፃሩ 16% ክትጎድል ከላ ASML 12%፣ ሓፈሻዊ ኩሉ በዓል ኢንተል ዲ ኣርም ኩሉ ምስቲ ሰሚኮንዳክተር ወይ ዳታ ሰንተር ገለ ዝተተሓሓዘ ምስ ናይ AI ዝተተሓዛ ትካላት ፅቡቕ ውፅኢት ኣየምፅኣን ዘለዋ። ሓፈሻዊ እንታይ እዩ እቲ ምኽንያታት? ከምቲ ንፈልጦ ሕጂ ፅቡቅ ጌርና ክንሪኦ ክንፍትን ኢና። ስለዚ እቲ ሓደ ካብቲ ምኽንያታት ናይ ሎሚ ኢንተረስት ሬት ውሳነ ቅድም ክህበኩም ቅድም ናብቲ ምኽንያታት ምእታዊ ማለት እዩ። ናይ ፈድ ወይ ከዓ ናይ ፌደራል ሪዘርቭ ናቶም ኢንተረስት ሬት ውሳነታት ሂቦምና፣ ናይ ወለድ ማለት እዩ። በቲ ውሳነታት ናይ ኢንተረስት ሬት ወይ ከዓ ናይ ወለድ ዝሃቡና ሰለስተ ካብኦም ኢንተረስት ሬት ይወስኽ ወይ ከዓ ወለድ ይወስኽ ኢሎም ነይሮም። ሰለስተ ማለት እዩ፣ ብጣዕሚ ብዙሓት እዮም። ከምቲ ክገልፀልኩም ዝፀናሕኩ 30% ኢንተረስት ሬት ንክውስኽ ትፅቢት ተገይሩሉ ነይሩ እዩ። 30%፣ 70% ግን ኣይውስኽን። ስለዚ ከምዘይውስኽ ወይ ከዓ ኣብ ዝነበሮ ጠጠው ከም ዝብል እቲ ዝዓበየ ነይሩ ዝብለና ዘሎ። እዞም ሰለስተ እዚኦም ግን ኢንተረስት ሬት ይወስኽ ኢሎም ካብቶም 12 ናይ ኣባላት ናይቲ ፈድ፣ ፌደራል ሪዘርቭ ማለት ወይ ናይቲ ማእከላይ ባንክ ናይ ኣሜሪካ ሂቦም ነይሮም። ስለዚ ከም ትሪእዎ ዘለኹም the Fed, the Federal Reserve ማለት እዩ፣ 9 ን3 ቮት ገይሮም፣ እቶም ትሽዓተ ጠጠው ይበል፣ እቶም ሰለስተ ግን ኢንተረስት ሬት ይወስኽ ዝብል ግምታት ወይ ከዓ ናቶም ትፅቢታት ወይ ከዓ ናቶም ርድኢት ሂቦም ነይሮም ማለት እዩ። ናቶም ውሳነ፣ ናቶም ቮት፣ ናቶም ምርጫ እዩ። ስለዚ ከም ትሪእዎ ዘለኹም ሰለስተ ሪጂናል ፕሬዚደንት እዚኦም ኣስማቶም ኣብ ዘለዉ ማለት እዩ ኢንተረስት ሬት ይውስኽ ኢሎም ነይሮም። ምክንያቱ እቲ ኢንፍሌሽን ከም ንፈልጦ ኣብዚ ዓመት ብጣዕሚ ብዙሕ ወሲኹ እዩ ኣሕሊፍዎ። ብፍላይ ምስዚ ናይ ኢራን ናይ ኩነታት ኣጋጢሙ ዝነበረ ማለት እዩ። እቲ ቸርማን ኬቪን ወርሽ ግን ኖ ኖ ክውስኽ ኣይግብኦን እዩ ዝብል፣ ኣብ ሓደ ጥራይ ጠጠው ክብል ኣለዎ ኢሉ ማለት። ስለዚ እቲ ኢንተረስት ሬት ከም ንሪኦ ዘለና ላዕልን ታሕትን እዩ ዝብል። ንምንታይ ፅልዋ ዝገብረሉ፣ ምናልባት ሓደስቲ ተዘይሃሊኹም ኣብዚ ቻነል ምሳና ነዊሕ ዝገብረኩም ትፈልጥዎ ኢኹም እቲ ምክንያታት ማለት እዩ። ኢንተረስት ላዕሊ ኣብ ዝኸደሉ ኢንተረስት ሬት ኩሉ ግዜ ሓደጋ እዩ ንማርኬት ማለት እዩ። ሪሴሽን የጋጥም፣ ኢንተረስት ሬት ብ20 30% ንዕዳጋ ናይ ስቶክ ማርኬት የጉድሎ ገለ እዩ ማለት እዩ። ኣጋጣሚ ኮይኑ ኣብ ዝሓለፈ 2022 እውን ከምኡ ኣጋጢሙ ነይሩ። ዕዳጋ ከዓ ብ70 80% ዝጎድለሉ በዓል መታ በዓል ተስላ በፂሑ ነይሩ ማለት እዩ። ስለዚ እዚ ኢንተረስት ሬት ኣብዚ ግዜ እዚ ግን ሓሙሽተ ግዜ ከታቲሎም ኣብቲ ዘለዎ ጥራይ ጠጠው ክብል ኣለዎ ዝብል ውሳነታት እዮም ወሲኖም ዘለዉ ማለት እዩ። ስለዚ ካብዚ ሪሴሽን ንኸድሕነና፣ ካብ ኢንተረስት ሬት እንተወሲኹ እቲ ፋይናንሻል ኢንዱስትሪ፣ እቲ ገንዘብና፣ ዝተፈላለዩ ነገራት ካብ ወፍሪ ሕማቕ ውፅኢት ከየውፅኣሉ እቲ ኢንተረስት ጠጠው ኢሉ ዘሎ። ሆፕፉሊ ኣብ ዝመፅእ ዘሎ ይቕንስሉ ወይ ከዓ የጉድሉ ይኾኑ። እዚ ናይ ኢራን ኩነታት ተዝሒሉ ብፍላይ ማለት እዩ። ዕዳጋ ግን ከምኡ ይኮነን ዝብለና ዘሎ። በንፃሩ ኢንተረስት ሬት ክልተ ግዜ ክውስኽ እዩ ዝብለና ዘሎ ማለት እዩ። ኢንተረስት ሬት ወይ ከዓ እዚ ወለድ ኣብ ዝመፅእ ዘሎ በንፃሩ ክልተ ግዜ ክውስኽ እዩ ዝብለና ዘሎ። ስለዚ ድሕሪ 48 መዓልታት፣ ሕጂ ዕለት 19 ሰፕተምበር ውሳነ ክንገረና እዩ። 55% ኢንተረስት ሬት ክጎድል እዩ ዝብለና፣ ክውስኽ ይብለና ኣሎ። 44% ኣይውስኽን እዩ ወይ ኣይጎድልን እዩ። 55% ግን ተኽእሎታት ኣሎ። እንታይ ንኸውን? ኢንተረስት ሬት ክጎድል፣ ንክውስኽ። ኣብዚ ግዜ እዚ 3.50 እዩ ዘለኹም ትሪእዎ ዘለኹም፣ 3.50 ክሳብ 3.75፣ ናብ 3.75 ክሳብ 4% ኢንተረስት ሬት ክውስኽ ይኽእል እዩ ይብለና ኣሎ። እዚ ንዕዳጋና ፅቡቅ ኣይኮነን፣ ግን በቲ ውሳነታት ናይ ኢራን ናይ ኣሜሪካን ዘጋጥም ዘሎ ኩነታትን ካልእ ነገራትን ክፅሎ እዩ ማለት እዩ። ስለዚ እዚ ሕጂ ኣጋጢምና ዝፀንሐ ውሳነታት ዝተዋህበና ናይ ኢንተረስት ሬት ወይ ከዓ ናይ ወለድ ውሳነ ክኸውን ከሎ፣ ንዕዳጋና ግን ስቲል ኣይተወደአን ኣሎ። ምክንያቱ ውሳነ ናይ ምንታይ ክህልወና እዩ ሕጂ? ናይ በዓል መታ ከምኡ እውን ናይ በዓል ፌስቡክ ማለት እዩ። መታ ወይ ከዓ ናይ ማይክሮሶፍት፣ ናይ ሮቢንሁድ፣ ናይ ዝተፈላለዩ ትካላት ኣታዊታት ክህልወና እዩ። ብኸምኡ መልክዕ ከዓ ዓብዪ መዓልቲ እዩ ክብለኩም ፀናሕኩ። ኣጋጣሚ ዶናልድ ትራምፕ እውን ሕጂ ይዛረብ ኣሎ። ስለዚ እቲ ውሳነ ምስ መፀ ከም ትሪእዎ ዘለኹም ቁሩብ ክትውስኽ ጀሚራ ማለት እዩ። ዕዳጋ ናይ ተስላ ዋጋ እዩ ዘርእየልኩም ዘለኹ። ንእሽተይ ኣብዚ ክዛረብ ከሎ ላዕሊ ከይዱ፣ ሕጂ ከዓ ተመሊሱ 302 ተመሊሱ ኣሎ። ኩሉ ዕዳጋ ብሓደ እዩ ዝኸይድ ነይሩ። ዋላ ሓንቲ በበይኑ ዝኸይድ ኣይኮነን። ዋላ ናይ በዓል ሮቢንሁድ ተሪኦኩም ከምኡ ተመሳሳሊ እዩ። ትሪእዎ ትኽእሉ ኢኹም ኣብዚ ሪእዎ። እቲ ኢንተረስት ሬት ምስ ተዋሃበ ኦኬ ደሓን ኢሉ ቁሩብ ውስኽ ኣቢሉ። ሽዑ ከዓ ዘረባ ምስ ጀመረ እቲ ቸርማን ፅቡቅ ከይዱ ፀኒሑ፣ ሕጂ ከዓ ኣቋሪፁ ዕዳጋ ገምጋም ወሲዱ። ኦኬ እሱ በዝተዛረቦ ዘረባታት ፅቡቅ ዘረባ ተዛሪቡ። እቲ ኢንተረስት ሬት ፅቡቅ ውሳነ ተዋሂብና። እንተኾነ ግን ኢንተረስት ሬት ክውስኽ ትፅቢት ክግበረሉ እዩ ዝብለና ዘሎ ዕዳጋ። ስለዚ ስለምንታይ ይውስኽ ብምባል ነቲ ሰንሲቲቭ ዝኾነ ትካላት ብፍላይ ብኣሉታዊ ክፀልዎ ክኢሉ ማለት እዩ። ስለዚ ኣቋርፅ ምስ ኣበለ ርእይዎ ሕጂ ዘረባ ተመሊሱ ናይ ገለ ሚእታዊት ክጎድል ርኢናዮ ኣለና ማለት እዩ። ናይ ተስላ ተሪእና ከዓ 302 30 ሳንቲምን ኣሎ። 308 በፂሑ ፀኒሑ ሕጂ ማለት እዩ። ናይ 6 ቅርሺ ፍልልይ ኣብ ውሽጢ 12 ደቂቕ፣ ኣብ ውሽጢ 12 ደቂቕ ናይ ክንድዚ ፍልልያት ንርኢ ኣለና። እዚ ኩሉ ክፀልዎ ዝኸኣለ ግን እንታይ እዩ? ኣብ ዝሓለፈ ሰሙን ዓቢ ዜናታት ሰሚዕኩም ትኾኑ ኢኹም። ወይ እዚ ዓመት ብምንታይ እንተኢልኩም፣ ብምንታይ ዝፍለጥ እዚ ዓመት ወይ እዚ ዘለናዮ ኤራ ኩነታት ግዜ ዘለናዮ ብምንታይ ይፍለጥ? ብቴክኖሎጂ እዩ ዝፍለጥ። ስለዚ ብናይ ቴክኖሎጂ ከዓ ፅቡቕ ውፅኢት ኣየምፀአን ኣብ ዝሓለፈ ሰሙናት እንተርኢናዮ። ስለዚ ናስዳክ ወይ ከዓ QQQ ንብሎ ማለት እዩ ናይ 10 ፐርሰንት ጎደሎ ኣጋጢምዎ፣ ኮሬክሽን ኮይኑ። ስለምንታይ? እዚ ናስዳክ ብኤኣይ ብኣርቲፊሻል ኢንተሊጀንስ ዝተበልዐ እዩ። ዝሓለፈ ጉግል ኤርኒንግ ክቡና ከለዉ ርኢኹምዎም። ዝሓለፈ በዓል መን እዩ ላስት ዊክ ዝሃብና፣ በዓል ተስላ ኤርኒንግ ክቡና ከለዉ ርኢናዮ ኢና። ዕዳጋ ፅቡቕ ውፅኢት ኣምፂኦም ክንሶም ግን ጎዲሉ። ስለምንታይ? ወፃኢታቶም ዝበዝሕ ነይሩ። እቲ ወፃኢታቶም ዝበዝሕ ዘሎ ፅቡቕ ውፅኢት ነምፅኣሉ ኣለና ዲና የብልናን ዝብል ዕዳጋ ከዓ ክህቦ ከሎ ወይ ከዓ ገምጋም ክወስደሉ ከሎ፣ ኖ፣ ገንዘብ ዝወፀ ብዙሕ ኣሎ፣ ውፅኢት ናቱ ናይ ኤኣይ ግን ከምቲ ድለ ኣይንሪእን ኣለና እዩ ዝብለና ዘሎ ማለት እዩ። ስለዚ ናስዳክ ከዓ ኮሬክሽን ኣትያ፣ መኣረምታ ኣትዩ ማለት እዩ። 10 ፐርሰንት እንተጎዲሉ እዩ መኣረምታ። ስለዚ ካብቲ ኦል ታይም ሃይ ዝነበሮ ናብ መኣረምታ ኣትዩ። ስለምንታይ? በዓል ኤንቪዲያ ወይ ከዓ ኤንቪዲያ ዝመራሒተን ናይ በዓል ማይክሮን ዝኣመሰላ ትካላት ኩለን እተን ናይ ቴክኖሎጂ ናይ ኤኣይ ማለት እዩ ብዙሕ ክውስኻ ኣይከኣላን ነይረን። ልክዕ ከምዚ ኣብዚ ሕጂ ከሪአኩም ፀኒሐ መስለኒ፣ ምናልባት ደጊምኩም ዝኣተኹም እንተሃሊኹም ኣብ ዝሓለፈ ወርሒ እዚአን ናይ በዓል ኤኤምዲ፣ በዓል ኢንተል፣ በዓል ኣርም ኣብዚ ትሪእዎ ዘለኹም ኩለን እዘን ትካላት በዓል ማይክሮን 32 ክሳብ 50 ፐርሰንት ዝጎደለ ኣለና። ኦፍኮርስ ኤንቪዲያ ገዲፍካ ማለት እዩ። እዘን ትካላት እዚአን ናይ ዓመት እንተሪእናዮ ግን ብጣዕሚ ብዙሕ ክብለኩም ፀኒሐ። ዋላ ሕጂ ናይ ዓመት ሙሉእ ውፅኢት እንተሪእናዮ ርእይዎ፣ በዓል ኤኤምዲ 150፣ ትማሊ ትማሊ እያ 70 80 ነይራ። በዓል ኢንተል 300 ፐርሰንት፣ 300 ፐርሰንት ባይ ዘ ወይ 10,000 ዘዋፈርክያ 40,000 ክኸውን ኣሎ ብዓይኒ ፋይናንስ ክንሪኦ ከለና። በዓል ኣርም ብዙሕ ሚእታዊ ተወሲኸን ኣለዋ። ኤኤስኤምኤል ሓንቲ ካብተን ዝዓበያ ኣርእስቲ ከነምፅእ ኢና። ኤኒወይ እቲ ዕዳጋ ክጎድል ዝገበሮ ኣብዚ ሰሙናት ሓንቲ ካብተን ውሳነታት እዚኣ ክትከውን ትኽእል እያ። ናታ ኢንዱስትሪ ወይ ከዓ ናይ ሰሚኮንዳክተር ውፅኢታት ክህልወና እዩ ማለት እዩ። ስለዚ 10 ፐርሰንት ኮሬክሽን ገይሩ ክብለኩም ከለኹ ናይ ሓደ ዓመት ክንሪኦ ከለና እቲ ናስዳክ ወይ ከዓ QQQ 18 ፐርሰንት እዩ ወሲኹ ዘሎ። ስለዚ ዲሲኤ እንዳገበርካ ተፀኒሕካስ ኣይጎደልን። እንታይ ደኣ ካብቲ ኦል ታይም ሃይ ዝነበረሉ ወይ ከዓ ካብቲ ዝለዓለ ዝበፅሓሉ ካብኡስ መኣረምታ ገይሩ ኮሬክሽን ገይሩ ናይ 10 11 ፐርሰንት ጎዲሉ እዩ ዝብለና ዘሎ። ስለዚ ኩሉ ግዜ when in doubt zoom out ይብልዎ። ክትጠራጠር ከለካ ዙም ኣውት ክትገብሮ ኣለካ ወይ ከዓ ኣርሒቕካ ክትሪኦ ኣለካ ንምባል ማለት እዩ። ናይ 5 ዓመት ርኢናዮ ከዓ ልክዕ ከምኡ 83 84 ፐርሰንት ወሲኹ ኣሎ። ኣብዚ ዓመት እንተርኢናዮ ካብ ዕለት 1 ወርሒ 1 ከዓ ስቲል ከባቢ 9 ፐርሰንት ወሲኹ ኣሎ። ኣብ ዓመት ሙሉእ ከዓ ከባቢ 20 ፐርሰንት ከምፅእ ትፅቢት ትግበረሉ ኣብ ዝሓለፉ 5 ዓመታት ውፅኢታት ክንሪኦ ከለና ማለት እዩ። ስለዚ ንግዚኡ ኣብ ወርሒ ወላ ደኣ ተጎደለ ወይ ኮሬክሽን ይግበር 10 ፐርሰንት ይጉደል እምበር ሎንግ ተርም ወይ ከዓ ኣርሒቕና ክንሪኦ ከለና ዙም ኣውት እንተጌርና ግን ናቱ ፖዘቲቭ ነቱ ናይ ወፍሪ ኣብ ስቶክ ማርኬት ኣወንታዊ ውፅኢቱ ክንርኢ ንኽእል ኢና። ግዝያዊ ግን ብዙሕ ነገራት ክፅሎ ክእል እዩ። ሓደ ካብኡ ፖለቲካዊ ወይ ጂኦፖለቲክስ ርኢና ኣለና። እዚ ኩናት ናይ ኣሜሪካን ናይ ኢራንን ካልእ ነገራትን ዘሎ ማለት እዩ። ወይ እውን ኣርሒቕና እንተርኢናዮ you can see this። ምክንያቱ ኣነ ኩሉ ግዜ ናይ ሎንግ ተርም ኢንቨስተር ክሳብ ዝኾንኩ I would like to see እንታይ ዓይነት ውፅኢት ኣምፂኡ ንሎንግ ተርም ወይ ከዓ ንንውሕ ዝበለ ግዜ ማለት እዩ። ኤኒወይ ፀብፃብ ናቱ ምስቲ ናይ ኤርኒንግ ክህበኩም እየ፣ ትፅቢታት ናይ ኢንተረስት ሬት ማለት እዩ። ካብ 2012 ጀሚርካ ርእይዎ ላዕሊ ኦል ዘ ወይ ማለት እዩ። ግን ትኺሉ ድዩ ነይሩ እንተኢልኩም ኖ። ኣብዚ ንኣብነት ክራሽ ዝገበረሉ ግዜ ነይሩ 2022 ክብለኩም ፀኒሐ። ኣብዚ ናይ 2025 ናይ ትራምፕ ናይ ታሪፍ ዝበሎ ዕዳጋ ብጣዕሚ ጎዲሉ ዝነበረ ኣሎ። ኣብዚ ተመሊሱ I think ናይ ወርሒ 3 2026 እዚ ናይ ኢራን ኩናት ንህለኩም። እዚ ናይ መወዳእታ ሕጂ ከዓ ብሰንኪ ናይ ኢራን ምክንያታት ሓደ ካብቲ ምክንያታት ኣለዎ። ካልእ ግን ተወሳኺ ኩነታት እውን ኣለዎ፣ ንሱ ከዓ ክንዛረበሉ ኢና ማለት እዩ። ስለዚ ሎሚ ከም ትሪእዎ ዘለኹም will beat FS out of them፣ ንኢራን መጥቃዕቲ ክንገብረሎም ኢና እዩ ዝብል ዘሎ ዶናልድ ትራምፕ። እዚ ከዓ ንዕዳጋ ናይ ሎሚ ማለት እዩ፣ ስፐሲፊክ ናይ ሎሚ ብኣወንታዊ ክጥምቶ ኣይከኣልን። ስለዚ ትራምፕ እንታይ ኢሉ ርእይዎ? Trump described the Iranian missile strike on US as a surprise attack። መጥቃዕቲ ገይሮም ነይሮም ኣብ ጆርዳን ዝነበረ ናቶም ድዩ ኣብ ዝተፈላለዩ ቤዝ ነይርዎም። ስለዚ ኣብቲ ቤዞም መጥቃዕቲ ገይሮሞም ኢራን፣ ንሕና ከዓ ልቦም ክነጥፍኣሎም ኢና ወይ ከዓ ክራሽ ክንገብሮም ኢና ወይ ከዓ ክነጥፍኦም ኢና ዝዓይነቱ ዘረባታት ይዛረብ ዘሎ ኣብዚ ክንሪኦ ዘለና ማለት እዩ። ስለዚ እዚ ኩሉ ኩነታት ናይ ጂኦፖለቲክስ እምበኣር ኦይል ይውስኽ እዩ ዋግኡ፣ ከምፃልኩም እየ ፅንሕ ኢለ። ኦይል ስለ ዝወሰኸ ከዓ ብዙሕ ነገራት ብኣሉታዊ ክፅሎ ይኽእል እዩ ማለት እዩ። እዚ ናይ ሎሚ ስፐሲፊክ ናይ ሎሚ ጥራይ ፅልዋ ዝገብረሉ እዩ። ኣብዚ ሰሙን ከ እንታይ ኣጋጢሙ? ኣብዚ ሰሙን ሓደ ካብቲ ዘጋጠመ ዕዳጋታት ናይ ሳውት ኮሪያ ኣለና፣ በዓል ሳምሱንግ ካምፓኒታት ክንሪአን ኢና። ከምኡ እውን በዓል ኤንቪዲያ፣ በዓል ማይክሮን ብብዙሕ ፐርሰንት ጎዲለን ነይረን። ኤምዩ ተዋፍሩ ትህልዉ ትኾኑ ኢኹም። MU ማይክሮን ማለት እዩ። ናይ ማይክሮን ኣብ ዝሓለፈ ወርሒ ተሪኢኹሞ 33 ፐርሰንት እዩ ወሲኹ ዘሎ። ካብ ኦል ታይም ሃይ እንተሪእና 1200 ዝነበረት ኣብዚ ግዜ እዚ ናይ ከባቢ 40 ፐርሰንት እዩ ጎዲሉ ዘሎ። ድሓን ናይ ወርሒ ተሪእና 40 ፐርሰንት። ስለምንታይ 40 ፐርሰንት ወሲኹ ጎዲሉ ኣሎ? ሓደ ማይክሮን ንምንታይ ኣምፂኤልኩም ዘለኹ፣ ተመሳሳሊ ዓይነት ናይ ሰሚኮንዳክተር ትካላት ውፅኢት ስለ ዘምፀአ። ሓደ ካብቲ ምክንያታት ግን ኣብዚ ዓመት ልዕሊ 600 ፐርሰንት ወሲኻ እንተፀኒሓ ዋላ 50 ፐርሰንት ተጎደለ ንቡር እዩ። ምክንያቱ 600 ፐርሰንት ኣብ ውሽጢ ሰሙን፣ ናይ ክልተ ሰሙን፣ ናይ ወርሒ ዝኾነ ፀገማት ወይ ከዓ ዝኾነ ጠለብ ክረክብ ኣለዎ። ፍሉይ ዝኾነ ጠለብ ማለት እዩ። ካልእ ክቅርቦ ዘይክእሉ ካብኡ ጥራይ ክረክቦ ዝኽእሉ ፍሉይ ጠለብ ኣሎ ማለት እዩ። እዚ ጠለብ እዚ፣ ሶሪ፣ ሼር ኣይገበርኩ መስለኒ፣ ኣብዝላ፣ ሶሪ፣ ኣብዝላ ናይ ወርሒ 34 ፐርሰንት ጎዲላ፣ ናይ ዓመት ከዓ ከም ዝርኢናዮ 600 ፐርሰንት ከባቢ ማለት እዩ። እዚ ካብቲ ኦል ታይም ሃይ ዝነበረሉ ብዙሕ ፐርሰንት ጎዲሉ ኣሎ። ብዙሕ ግዜ ዝዛረበላ እየ፣ ኣብኡ ከለኹ መኣረምታ ክገብረልኩም ወይ መኣረምታ ዋላ ተዘይኮነስ ከምዚ ሕስርቲ እያ ዘላ ንብል ኢና። PE ሬሾ ናቱ 17 እዩ። ፎርዋርድ PE እንተርኢናዮ ወይ ሕሱር ሪኮርድ መፍለጢ ንጥቀመሉ እውን ሓሙሽተ ንሪኦ ኢና። እንተኾነ ግን ግዝያዊ ዳ ናይዚ ሜሞሪ ወይ ከዓ ናይዚ ንጥቀመሉ ናይ በዓል ማይክሮን ዘሎ ንጥቀመሉ ኩነታት ግዝያዊ ዳ ፀገም ዘጋጥም እምበር እዚ እርኒንግ ወይ ኣታዊታት ዝረኽቦ ዘለዉ ንዓመት፣ 2 ዓመት፣ 3 ዓመት፣ 5 ዓመት ክኸይድ ድዩ ኣይከይድን ዕዳጋ ክፈልጦ ኣይክእልን። ን5 ዓመታት I don't think ዝኸይድ ኣይመስለንን። ስለዚ ንግዚኡ ፀገም ስለ ዘጋጠሞ ባው ኢሉ ከምዚ ናይ ኦይል ዋጋታት ኣብ ሓንቲ ግዜ ናይ ኢራን ሳፕላይ ጎዲሉሎም ዝተባሃለ ላዕሊ ዝኸዶ ኣጋጣሚ ከምኡ ዓይነት የጋጢምዎ ዘሎ። ኩሉ ግዜ ከምኡ ውፅኢት ተምፅኣሉ ወይ ኩሉ ግዜ ከምኡ ቅፅል እዩ ማለት ኣይኮነን። ኣብ ዝሓለፈ ተሓቱ ነርኩም መብዛሕትኡ ተዋፈርናሉ። ሕጂ we have no idea፣ ክንፈልጦ ኣይንኽእል ኢና። እቲ ሜሞሪ ጠለብ ዘለዎ መዓስ ጠለብ ክስእን እዩ 100 ካብ 100 ንሕና ኣይኮና ንባዕሎም እቶም በዓል ኤንቪድያ በዓል ትራምፕ እውን ክፈልጥዎ ኣዝዩ ኣዝዩ ኣሸጋሪ ይኸውን ማለት። ስለዚ እንታይ ኢኻ ትገብር ዳ ኣብ ሓፂር ግዜ 300 400 ዝወሰኸ ስኢልካ ጥምቶ ዓቕሊ ትገብር ወይ ከዓ ትወፅእ ካብቲ ዕዳጋ እንተፀኒሕካ። ኩሉ ተፀኒሕካ is okay፣ ምክንያቱ ከሲብካ ኣለኻ ማለት እዩ። ኣትሊስት ግን ኣብቲ ዕዳጋ ክትኣቱ የብልካን ማለት እዩ። ኤኒወይ ንምንታይ ኢለ ኣምፂኤልኩም ዘለኹ፣ ጠለብ ናይዘን ትካላት እዚአን ሰማይ ሰቒልዎ ፀኒሑ፣ ሕጂ ከዓ ምስዚ ኩነታት ከጋጥም ከሎ እንታይ ጋጥመን ንዐንከ? ቀልጢፈን ቀልጢፈን መሬት ሃርማ፣ ቀልጢፈን ቀልጢፈን ዋግአን ብጣዕሚ ይጎድል ማለት እዩ። ስለዚ China reported chip breakthrough comes with some big caveats ብለና ኣሎ። ቻይና ከም ናይ ኣሜሪካ፣ ባይ ዘ ወይ ኣብዚ ቻነል ነዊሕ ዝገበርኩም ትሰምዑ ነርኩም ቅድሚ 2 ዓመት ብፍላይ ማለት እዩ። ሕጂ ሰብ ኩናት ብፍላይ ናይ ቻይና ናይ ኣሜሪካን ዘጋጥም ዝነበረ ብዙሕ ሰብ እንታይ ይብል ነይሩ? ከምዚ ደልዮም እዮም፣ ከምዚ ደልዮም እዮም። ንሕና ከ እንታይ ኢና ንብል ነርና? ብዓይኒ ፋይናንስ ክንሪኦ ከለና ወይ ኢኮኖሚ ክትሪኦ ከለካ ማለት እዩ። ናተን ቀንዲ ባእሲ ኣብ ናይ ኣርቲፊሻል ኢንተሊጀንስ ቺፕስ ዘተኮረ እዩ። መን ዓለምና ክቋፃፀራ ይኽእል ብኣርቲፊሻል ኢንተሊጀንስ ገይሩ ማለት ወይ ከዓ ሰብ ሰርሖ ብልሒ ጌርካስ መን ክቋፃፀሮ ይኽእል እዩ ንዖም ቀንዲ ዘባእሶም ዝነበረ። ንኣብነት ናይ ኤንቪድያ ካብ ኤሽያ ይመፅእ እንተኮይኑ ናብ ኣሜሪካ፣ ዌል ናብኡ ገፃ ቻይና ክትቀርብ ይብላ፣ ምክንያቱ ናይ ኣሜሪካ ስለ ትቋፃፀሮ። ሕጂ ኣብ መንጎ ቻይናን ኣብ መንጎ ኣሜሪካን ከዓ እንታይ ነይሩ ማለት እዩ? እቲ ዝበለፀ ናይ ኣርቲፊሻል ኢንተሊጀንስ ቺፕስ ናብ ቻይና ክኸይድ የብሉን፣ ናይ በዓል ኤንቪድያ ማለት እዩ፣ ናይ በዓል AMD፣ ናይ ዝተፈላለዩ ዓበይቲ ናይ ኣርቲፊሻል ኢንተሊጀንስ ትካላት ናይ ኣሜሪካ ቻይና ክትገዝኦ ፍቓድ ኣይነበሮምን። ንኤውሮጳ እኳ ክሸጥሎም ይኽእሉ እዮም፣ ንኣፍሪካ ክሸጥሎም ይኽእሉ እዮም። ቻይና ግን ኖ፣ ምክንያቱ መወዳደርቲ ናቶም ቻይና እያ። ቻይና ክትዕብሎም ኣይደልዩን እዮም። ኣብ ዓለም part of politics, part of economy፣ ብቁጠባ ገይሮም ዓለም ክቋፃፀርዎ ማለት እዩ። ሕጂ ግን ቻይና ክረኽብዎ ዘይክእሉ ናይ ኣርቲፊሻል ኢንተሊጀንስ ቺፕስ ሓድሽ ከነምፅእ ክኢልና ዝብል ፀብፃብ መፅዩ፣ ሶኒ ማለት እዩ። ከም ትሪእዎ ዘለኹም report emerged Monday that China has produced a key chip making tool። ሓድሽ እዚ ቺፕስ ዝብለኩም ዘለኹ መስርሒ ማለት መሳርሒ፣ ንዑ መስርሒ entering a market that has long been dominated by ASML። ምሳና ነዊሕ ዝገበርኩም I am sure you know ASML። ASML ዳርጋ 90 ክሳብ 100 ፐርሰንት ኣብ ዓለምና ዘሎ ቺፕስ መስርሒ ማሽን ዘለዋ ትካል እያ። ማሽን ልክዕ እዚ ኣርቲፊሻል ኢንተሊጀንስ ወይ ኣብ ኮምፒውተራት ዝኣቱ እዚ ሜሞሪ ንዛረቦ ዘለና እዚ ኩሉ ንክስራሕ ከምዚ ዓይነት ማሽን ናይ ASML የድሊ እዩ። እዚ ASML እዚ ንክስራሕ ጥራይ ክንደይ ገንዘብ እዩ ዘድልየካ? ክንደይ ዓመታት ተመክሮታት ወሲዶምሉ እዮም? ብዙሕ ነገራት ዝወስደካ። ቻይና ኣይነበሮምን ከምዚ፣ ቻይና ኣይነበሮምን። ሕጂ ግን ከምኡ ዓይነት ከነምፅእ ክኢልና ይብሉ ኣለዉ። እንተኾነ ግን ክልተ ዓይነት ሊቶግራፊ ማሽንስ እዩ ዘለና። ምናልባት ኣብቲ ኢን ዲቴል ከይኣተኻ፣ ምክንያቱ ምናልባት ዘይከገድሰና ክእል እዩ ንግዚኡ ማለት እዩ። ኣትሊስት ግን ክልተ ዓይነት ዘሎ ኣብ ዘለኩም ናይ ASML ቺፕስ እዮም ስእሊ መምፅኦም ነይሮም። ኣብዚ ክልተ ዓይነት ኣለና። እቲ ሓደ DUV ይብል። Deep ultraviolet lithography machine ተባሂሉ ይፅዋዕ ሓደ ማሽን ማለት እዩ። እዚ ሕጂ ኖርማል እዩ ይሰርሓልካ ኣርቲፊሻል ኢንተሊጀንስ። እቲ ስትሮንግ ዝኾነ ወይ ከዓ ብርቱዕ ዝኾነ ግን ኣይኮነን፣ ብጣዕሚ ብርቱዕ ኣይኮነን። እቲ ካልኣይ ከዓ ትሪእዎ ኣለኹም ኣብዚ EUV ሊቶግራፊ ማሽን ተባሂሉ ይፅዋዕ። እዚ ክሳብ ሕጂ ኣይበፅሕዎን ኣለዉ፣ ነዚ ጥራይ በፂሖሞ ዘለዉ። እንታይ ግን ዝብለና ዘሎ ከምቲ ናይ በዓል ዲፕሲክ፣ ከምቲ ናይ በዓል እንታይ ዝበሃል LLM ወይ ከዓ እቲ ንሕና ንጥቀሙ ከም በዓል ቻትጂፒቲ ከም በዓል ግሮክ ዝኣመሰለ ኣምፂና ምስ ተባሃለ ዕዳጋ በዓል ኤንቪዲያ 20 30 ፐርሰንት ጎዲለን። ሕጂ ከዓ ተመሳሳሊ እዚ ምዕባለ እዚ ኣምፂእና ኣለና ስለ ዝበሉ ወይ ከዓ ብሬክትሩ ጌርና ኣለና ስለ ዝበሉ ከምዚ ናይ ASML ዝሰርሕዎ ማሽንስ ማለት እዩ ብሕፅር ዝበለ፣ ወል ዕዳጋ ከዓ ፈሪሁ። ብቐሊሉ ክሰርሕዎ ዝኽእሉ እንተኮይኖም ቻይና ክዕብልልዎ እዮም። ምክንያቱ ጠለብ ከዓ ፀገም የብሉን ማለት እዩ። ንኣብነት ኣነ ናይ ስቶክ ማርኬት ኣነ ጥራይ ዝዛረብ ወይ ናይ ክሪፕቶ ኣነ ጥራይ ዝዛረብ ተዝኸውን ነይረ ምናልባት 140 ዘለኹም ሕጂ 1000 2000 ክትበፅሑ ትኽእሉ ነርኩም ኢኹም። እቲ ካልእ ሰብ ግን ብዝተፈላለየ ኣክሰስ ስለ ዝረክብ ኣማራፂታት ይረክብ ማለት እዩ። ሕጂ ከዓ ልክዕ ከምዚ ኣብዚ ናይ በዓል ASML ከም ዝድለ ሰባት ኣይመፅዎ ነይሩ ወይ ዝኾነ ዩቱብ ዘየሎ ተዝኸውን ነይሩ። ተመሳሳሊ ከዓ እዚ ጠለብ ዝብለኩም ዘለኹ ናይ ቻይና ፍርሒ ገይሩሉ ማለት እዩ። ናይ ቻይና ፍርሒ ገይሩሉ እቲ ሓደ እዩ ክመፃኩም እየ። ኤኒወይ ንዕኡ ፍርሒ ዝገበረሉ ናይ ሳውዝ ኮርያ ብፍላይ ከዓ ኣለና። እቲ ካልኣይ ምስ ሰንኪ ናይዚ ኩናት ዘጋጠመ ናይ ኦይል ክንከታተሎ ኣለና ኢለኩም ነይረ ዝሓለፈ። እዚ እውን ናይ ኦይል እንተሪእናዮ ሮባ ከዓ ጆይን ገብረና ባይዘወይ ሰዓት ኣኺታ ክእል ናይ በዓል መታ እምበር ልክዕ ናይዚኦም ከዓ ናይ ኦይል እንተሪኢኹሞ 90 በፂሑ ኣሎ እዚ ናይ ብረንት ኦይል ማለት እዩ። ሎሚ ክንደይ ፐርሰንት ወሲኹ? 6 7 ፐርሰንት ወሲኹ። ኣብዚ ተሪኢናዮ እዚ ኦይል more than 6 percent above 90, above 89, 90 ኣሎ ማለት እዩ። On Wednesday snapping 3-day losing ዝጎድል ዝነበረ ብጣዕሚ ወሲኹ። እቲ ቀንዲ ምክንያታት ከዓ the Middle East reinforced concerns over potential supply disruption. The US said it had successfully intercepted what described the surprise Iran attack. እቲ ኣታክ ዝተገበረና ጠጠው ኣቢልና ገለገለ ብሎ ግን ስክፍታ ገይሩ ኣሎ ማለት እዩ። እቶም ሁቲ በቲ መጥቃዕቲ ትገብሩ ገለገለ እቲ ፖለቲክስ ከም ትከታተልዎ እዩ፣ ልዕሊ ትከታተልዎ ክኾኑ ትኽእሉ እዮም። እዚ ፍርሒ ስለ ዝገበረሉ ኦይል ከዓ ሳፕላይ ዲስራፕሽን ኣጋጢሞ ማለት እዩ። ናይ ሎሚ 6 ፐርሰንት ተወሲኹ። ኦይል እንተወሲኹ ንዕዳጋ እንታይ የጋጥሞ ፍሉጥ እዩ። ኦይል እንተወሲኹ ንዕዳጋ እንታይ የጋጥሞ ፍሉጥ እዩ። ክራሽ እዩ ዝገብር ማለት እዩ። ሲምፕሊ ኦይል ኣንፃር ዕዳጋ እዩ ዝኸይድ። ሓደ ካብኡ ከዓ ትሪእዎ ኣለኹም ተስላና ተዛረብና ከለና 298 በፂሑ። I don't know ናይ በይኑ ንምንታይ እዩ በፂሑ ባይዘወይ። ሮቢን ሁድ 89፣ ምናልባት ዶናልድ ትራምፕ ዝዛረብ ስለ ዘሎ ክኸውን ይኽእል እዩ ባይዘወይ። I don't know። ሮቢ እንተሃሊኻ እስከ ርእየለይ። ኦ ሰላም ሮቢ፣ ዌልካም፣ እንኳዕ ብደሓን መጻእካ። ሰላም ሰላም ብሬና፣ ከመይ ኣምሲኹም? ኣይረኣኹኻን ጸኒሐ፣ ሶሪ። ያ ሕጂ ያ ወላቲ ኣነ እውን ከመይ ኣምሲኹም ኩላትኩም? ርእየለይ እስከ ከለኻ ትራምፕ ዝዛረብ ኣሎ እንድዩ? ምናልባት ምስቲ ትራምፕ ዝዛረቦ ዝነበረ እውን እዚ ዕዳጋ ንእሽተይ ምንቅስቃስ ገይሩ ክኸውን ይኽእል ሕጂ፣ ምክንያቱ እንዳረኣናዮ ከለናስ ብዙሕ ወሪዱ። I am sure ናይ ዶናልድ ትራምፕ እዩ፣ ፍሉጥ እዩ፣ ካልእ ክኸውን ኣይክእልን እዩ። ኤኒወይ ደሓን ቀስ ኢልካ ክትሪኣ ኢለ። ኤኒወይ ከምዚ ንሪኦ ዘለና እቲ ፖለቲካ ብጣዕሚ ይፀልዎ እዩ። ስለዚ እቲ ኦይል ከዓ ከም ትሪእዎ ዘለኹም ስለ ዝወሰኸ ዕዳጋ ከዓ ክፅሎ ክኢሉ። ዕዳጋ ብኣሉታዊ ክፅሎ ክኢሉ። ካልእ ንዕዳጋ ክፀልዎ ዝኸኣለ እምበኣር ልክዕ እዚ ናይ ኣብ ቻይና መፂኡ ኣሎ ክብለኩም ፀናሕኩ። እዚ ኩሉ ኣርቲፊሻል ኢንቴሊጀንስ ንጥቀመሉ ካብ ሳውዝ ኮርያን ካብ ኣሜሪካ ዝዓበየ ማለት ካብ ኣሜሪካ ገለ ትካላት ከም በዓል ሳምሱንግ ዝኣመሰላ ናይ ሜሞሪ ድዩ ናይ ፋይናንስ ንጥቀመሉ ዝተፈላለየ ማለት እዩ ካብ ሳውዝ ኮርያ እዩ። ገለ ትካላት ከዓ ኣለዋ ናብኡ ማለት እዩ። ከባቢ በዓል ቻይና ገለ ገለ ትኸይድካ። ኤኒወይ ኢን ዲቴል ኣብቲ ነፍሲ ወከፍ ሃገራት ከይጠቐስና ከለና ግን ከም ትሪእዎ ዘለኹም Korea on cap proportion for single stock leverage stock ETF in retail portfolio ይብለና ኣሎ። ኦኬ፣ ለቨሬጅ እንታይ እዩ? ዕዳ ጌርካ ከተዋፍረሉ ትኽእል። ንስኻ 1000 ዶላር እንተሃሊካስ ናይ 5000 ጌርካ ከተዋፍር ዕድል ዝህበካ ኣሎ። ሓደ ኦፕሽን ዝበሃል ንስኻ ብክንድዚ ትበፅሕ ኢልካ ተትሕዘሉ ኣሎ። ኢን ዲቴል ከይኣተና ማለት እዩ። Which could be risky, very risky ክኾን ይኽእል እዩ። ሳልሳይ ከዓ ስቶክስ ኮይነን ብክልተ ዕፅፊ ሰለስተ ዕፅፊ ኮይነን ይመፃኻ። ንኣብነት ተስላ ኣብዚ ግዜ እዚ 300 ኣላ። ልክዕ ንዓኣ ትራክ ትገብር ተስላ 5 ፐርሰንት ክትውስኽ 5 ፐርሰንት ዝውስኽ ETF ኣለና ማለት እዩ። ልክዕ ከም ተስላ እዩ። ናቱ ይደግም ግን ብዕፅፊ። እዚ ዝብለኩም ዘለኹ ETF ግን 2 X እንተኮይኑ ናቱ ንኣብነት ተስላ 5 ፐርሰንት ተወሲኹ እቲ ናይ ተስላ ETF ከዓ ዝብለኩም ዘለኹ ማለት እዩ 2 X ለቨሬጅ ኢልና ንፅውዖ ብ10 ፐርሰንት ይውስኽ። ብሰለስተ ዕፅፊ ተኮይኑ ከዓ ተስላ ብ5 ፐርሰንት ተወሲኹ ከዓ ብ15 ዕፅፊ ይውስኽ። እዚ ከዓ ብጣዕሚ ሪስኪ ይገብሮ ማለት እዩ። ስለዚ እዚኦም ናይ ሳውዝ ኮርያ ከዓ ብጣዕሚ ናይ ዳርጋ ጋምብለርስ በልዎም። ለቨሬጅ ብጣዕሚ እዮም ዝጥቀሙ። ከሪኦኩም እየ ፅንሕ ኢለ ዳታ ማለት እዩ። እዚኦም ከ እንታይ ኢሎም ኣለዉ? ከባቢ 40 ፐርሰንት ጎዲላ ኣብ ውሽጢ ወርሒ ዕዳጋ ክጎድል ወይ ብዙሓት ሰባት ገንዘብ ይኸስሩ ስለ ዘለዉ ክንጥንቀቕ ኣለና። እዚ ለቨሬጅ ወይ ከዓ ዕዳ ጌርካ ምውፋር ትሬዲንግ ማለት እዩ ከቋርፅ ኣለዎ ኢሎም ጠጠው ኣቢሎም ኣለዉ ወይ ይዘራረቡ ኣለዉ ኣብዚ ግዜ እዚ ማለት እዩ። እዚ ፅቡቅ ገይሩ ክርዳእኩም እንተደሊኹም ግን ኣብ ኤክስ ሼር ገይረልኩም ኣለኹ፣ ኣብ ትዊተር ማለት እዩ። ኣብ ትዊተር ከይድኩም ፊደል ፋይናንስ ኣለኩም ኣብዚ ማለት እዩ። ኣብዚ ሼር ገይረልኩም ኣለኹ። ኢንትረስቲንግ ዝኾነት ክስታይ ናይ ናቶም ዝጎደለ absolutely incredible ኢልዎ። ዝገርም እዩ። In unprecedented move, South Korea's stock market just collapsed 44% in 40 days. ኣብ ውሽጢ 40 መዓልቲ ናይ ከባቢ 44 ፐርሰንት ጎዲሉ። እዚ ከዓ ከባቢ 2 ትሪልዮን ዝኣክል ባጤራ ካብ ዕዳጋ ወፂኡ ማለት እዩ፣ ከሲሮም ማለት እዩ። ናይ 2 ትሪልዮን ዝኣክል ቫልዩ ክብሪ ዘለዎ። ሕጂ ግን South Korea finance ministry has announced plans ስታባላይዝ ንክገብሩ ወይ ከዓ ንዕኡ ንኸረጋግእዎ፣ እዚ ክገልፀልኩም ዝፀናሕኩ ሓደ ካብኡ እዩ። ሶ እንታይ ዘጋጥም ዘሎ ኣብዚ ትሪእዎ ተሃሊኹም 0 ፐርሰንት ክወስደልኩም ክንደይ በፂሑ? ልዕሊ 9,000 በፂሑ ዝነበረ ናብ 5,000 ወሪዱ፣ ናብ 5,000 ወሪዱ ማለት እዩ። ላዕሊ ከይዱ ዕዳጋታት ለክ ከም ናይ በዓል ማይክሮን ሜሞሪ ካልእ ካልእ ዝተተሓሓዘ እዩ። መበል 20 ድያ መበል ገለ ዝነበረት፣ መበል 20፣ ቶፕ 20 ዘይነበረት ሳውት ኮሪያ ማለት እዩ። ብዓይኒ ስቶክ ማርኬት ክንሪኦ ከለና ኣሜሪካ ቀዳመይቲ እያ፣ ቻይና ካልኣይቲ፣ ኢንድያ ገለገለ ኣለዋና። ከም ትሪእዎ ዘለኹም ቻይና ካልኣይቲ፣ ጃፓን ሳልሰይቲ፣ ሆንግ ኮንግ ራብዐይቲ፣ ታይዋን ሓምሸይቲ፣ ሳውት ኮሪያ ሻድሸይቲ ኮይና። እሞ ከዓ ልዕሊ 50 ፐርሰንት ናቶም ወፍሪ ኣብ ክልተ ትካላት እዩ። ከም ትሪእዎ ዘለኹም ዲሰምበር 2025 ሲ ብ135 ፐርሰንት እዩ ወሲኹ። ልክዕ ከም ናይ በዓል ማይክሮን ክገልፀልኩም ዝፀናሕኩ ማለት እዩ። ሶ እንታይ ኣጋጢሙ ድሕሪኡ? ቺፕ ሜከር ከም ናይ በዓል ኤንቪዲያ ንብሎ ዘለና ማለት እዩ፣ ሃይኒክስ and Samsung saw historic gains። 1,900፣ 2,000 ንበሎ ኣፀጋጊዕና፣ 2,000 ፐርሰንት ወሲኹ። 10,000 ዘዋፈርካ እስኪ ክንደይ ይኸውን ኣሎ ማለት እዩ። ካልኩሌት ትገብሮ ትኽእሉ ኢኹም ማለት እዩ። ኣብዚ ኣብ ዓመት እየ ዝብለኩም ዘለኹ። ኣብ ዓመት ከባቢ 2,000 ፐርሰንት ወሲኹ in one year። እታ ቀዳመይቲ ዘላ ቺፕ ሜከር ሃይኒክስ ዝብለኩም ዘለኹ 9,900፣ ሳምሱንግ ንባዕላ ሳምሱንግ ዘይፈልጥ የብልናን ከዓ 600 ፐርሰንት ወሲኽና ኣብ ዓመት ማለት እዩ ሪስፔክቲቭሊ። እዚአን ትካላት እዚአን ግን ልዕሊ 50 ፐርሰንት ስቶክ ማርኬት ናይ ሳውት ኮሪያ ዝሓቆፋ እየን ይብለና ኣሎ። ኤኒወይ ኣሕፅር ኣሕፅር ከብለኩም እየ። እዚ ከዓ ተራእዩ ይፈልጥ እዩ፣ ምክንያቱ ኤርኒንግ ስለ ዘለና ትፅቢት ናቱ። እዚ ከዓ ተራእዩ ይፈልጥ እዩ ኣብ ዕዳጋ ብለና ኣሎ። ኣብ ልዕሊኡ ግን እዚ ለቨሬጅ ክገልፀልኩም ዝፀናሕኩ፣ እዚ ናይ ለቨሬጅ ክገልፀልኩም ዝፀናሕኩ ተመሊስና ፅቡቅ ጌርና ኣናላይዝ ክንገብራ ክንፍትን ኢና። ኤኒወይ ኣዝያ ኣገዳሲ ስለ ዝኾነ ኣብ ልዕሊኡ ከዓ እዚ ለቨሬጅ ስቶክስ ከም ትሪእዎ ዘለኹም ክልተ ኣማራፂታት ኣለና ብለኩም ፀኒሐ። ንኣብነት ናይ ተስላ 6 ቢልዮን ብETF በቲ ዳብል ጌርካ ማለት ተዋፍረሉ፣ ኣብቲ ኖርማል ስቶክ ዝኾነ ግን 23 ቢልዮን ኣሎ ንበሎ ዝተዋፈረ ገንዘብ ወይ ከዓ ሰባት ትሬድ ዝገብሮ ማለት እዩ። እዚአን ግን በንፃሩ ኣብቲ ስቶክ 4 ቢልዮን ክኸውን ከሎ ኣብቲ ETF ለቨሬጅ ዝብለኩም ዘለኹ ብዕዳ ማለት እዩ ብ19 ቢልዮን ገንዘብ ባጤራታት ተዋፊሩ ኣለዉ ብለና ኣሎ። ኣብ ሳምሶንግ ከ 4 ቢልዮን ኣብቲ ኖርማል ትካል፣ 12 ቢልዮን ከ ኣብቲ ለቨሬጅ ወይ ኣብቲ ዕዳ ዘለዎ እዩ። እዚ ብጣዕሚ ብዙሕ ንምዃኑ ንምርኣይ ኢለ ጥራይ ኣምፂኦልኩም ዘለኹ እቲ ቀንዲ ዕላምኡ ማለት እዩ። ሕጂ ግን ናብ ኤርኒንግ ክወስደኩም ኣሕዋት። ኤርኒንግ እዚ ኩሉ ክንዛረብ ከለና ሓደ ኣርባዕተ ሓሙሽተ ሽዱሽተ ሸውዓተ ዝኾና ትካላት ኤርኒንግ ክህባና እየን። እዚ ከዓ ንዕዳጋ ብጣዕሚ ክፀልዎ እዩ፣ ብጣዕሚ ክፀልዎ እዩ። ቅልጥፍ ቅልጥፍ ብለኩም ኣለኹ ንኽእል እየ ምስቲ ሕፅረት ግዜ ኮነልና እቲ ኤርኒንግ ከርክበልና ኢለ። ሓንቲ ካብአን ማይክሮሶፍት እያ። ብዓብዩ መታ ከዓ ኣላትና፣ one of my favorite stocks ማለት እዩ። ሓንቲ ካብተን ዝበለፃ ዝብላ ኣብዚ ግዜ እዚ መታ ኤርኒንግ ክትበና እያ። ናይ ከባቢ 1.5 ፐርሰንት ጎዲላ ኣላ ሕጂ። ናይ ማይክሮሶፍት ክትህበና እያ። ሓንቲ ካብተን ኣንደርቫሉድ ሓሲረን ዘለዋ። ሮቢንሁድ 89 ኣላ፣ ኤርኒንግ ኣለዋ። ኳልኮም ኣለና፣ ኣርም ኣለና፣ ስታርባክስ ኣለና፣ ሶፋይ ሂባትና እያ፣ 9 ፐርሰንት ጎዲላ ኣላ። ቨርቲቭ 16፣ 17 ፐርሰንት ጎዲላ ኣላ። ትፅቢት ናተን ኣሕፅር ኣቢልና ትንክፍ ትንክፍ ክነብለልኩም ንኽእልና። ዝበዛሕኩም ግን ኣንቲ ተስላ ETF is up 71 in July. Here is what driving stock rally. ኣንቲ ተስላ is risk. Check my head. ETF is risk. ETF ዘይኮነ ሪስክ፣ እቲ ETF leveraged ETF። I think ተረዲእካ ኣለኹ። ኣነ ካልእ ኮንፊውዝ ከይገብሮም ኢለ ማለት እዩ። ETF ዘይኮነ እቲ ETF ለቨሬጅ ናቱ ትሬድ ክትገብሮ ብጣዕሚ ኣነ ደጋግመልኩም እየ። ትሬዲንግ ማዕረ ከመይ ሪስክ ከም ዝኾነ። I think ካብ 20 ክሳብ 30 ዕድሚኦም ክንደይ ገንዘብ እዮም ገንዘብ ከሲሮም ዝገርመኩም። ኣብዚ ክገልፀልኩም ዝፀናሕኩ ዓዲ ሳውት ኮሪያ they lost a lot of money፣ ብፍላይ መናእሰይ ዝኾኑ ማለት እዩ። እሶም ግን እንታይ ዝገብሩ ነይሮም? ገዛ ክገዝኡ ገለ ዘይክእሉስ በቃ ኩሉ ገንዘቦም ኣብቲ ETF ጥራይ ዋፊሮም ፀኒሑ ማለት እዩ። ኤኒወይ ሶፋይ ከም ዝረኣናያ 9 ፐርሰንት ጎዲላ ኣላ፣ ኣብዚ ግዜ እዚ ከባቢ 9 ፐርሰንት ማለት እዩ። እንተኾነ ግን ረቨኒው ወይ ኣታዊ ናታ ከም ትሪእዎ ዘለኹም ፅቡቅ እዩ። ብ43 ፐርሰንት ዕብየት ኣርእዩ ካብ ዓመት ናብ ዓመት ረቨኒው ወይ ከዓ ኣታዊ ማለት እዩ። ፕሮፊት እውን 157 ቢልዮን ሚልዮን ሶሪ ካብቲ ትፅቢት ንላዕሊ ኣምፅያ። EPS 0.12 ካብ ሓደ ሼር መክሰብ ዝመፅእ ማለት እዩ። እዚ ከዓ ፅቡቅ ኣምፅኣቶ ማለት እዩ። እቲ መንበር ወይ ኣባላት ከዓ ብሕፅር ዝበለ ሶፋይ ናይ ምንታይ ትካል እያ? ናይ ፋይናንስ እያ። ኦኬ፣ ናይ ባንኪን ናይ ልቓሕ፣ ከምኡ እውን ተመሳሳሊ ናይ ቴክኖሎጂ ትካል ኣለዋ። ንሕና እቲ ናቶም ቴክኖሎጂ ንጥቀመሉ፣ ንሕና ከዓ ገንዘብ ንኸፍሎም፣ ቢዝነስ ቱ ቢዝነስ ዝበሃል ክስታይ ማለት እዩ። እሱ እዩ እቲ ፅቡቅ ውፅኢት ዘየምፀ። ኣይ ቲንክ ሓንቲ ካብተን ዝበለፃ ውፅኢት ተምፅእ ከይኮነት እውን ኣይተርፍን እያ። ኣብዚ ዝመፅእ ዘሎ ዓመት፣ 2 ዓመት፣ 3 ዓመት ኣት ሳም ፖይንት ክትውስኽ ምዃና ጥራይ ዝኣምን። ንግዚኡ ግን ዕዳጋ ኣይተቐበሉን ኣሎ። ብፍላይ ምስዚ ናይ ኢንትረስት ሬት ናይ ወለድ ምውሳኹ ከዓ ኣይሕግዛን እዩ። ኢንትረስት ሬት ክውስኽ እንተኮይኑ ናቶም ኣታዊታት ከዓ ይውሕድ እዩ፣ ብሕፅር ዝበለ ማለት እዩ። ቨርቲቭ ከም ዝረኣናዮ 17.5፣ ኣቐዲመ መዝጊበ ስለ ዝፀናሕኩ እየ፣ 17.5 ፐርሰንት ጎዲላ ኣላ። ቨርቲቭ ከ ናይ ምንታይ እያ? ነቲ ንጥቀመሉ ናይ ኣርቲፊሻል ኢንተሊጀንስ ዳታ ኢልና ንፅውዖ፣ ንዕኡ ናይ ኩሊን መረጋግኢ ከይረስን ገለ ትጥቀመሉ እያ። ሳፕላይ ፓወር ኤሌክትሪክን ናይ ኩሊን ሲስተም ወይ ከዓ ናይ መዝሓሊ ትጥቀመሉ ማለት እዩ። ነቲ ዳታ ሰንተር ወይ ከዓ ነቲ ቢልዲንግ፣ ነቲ ሃውስ፣ ነቲ ገዛ ንበሎ፣ እቲ AI ሒዙ ዘሎ። እዚኣ እቲ ፕሮፊት ፅቡቅ እኳ እንተምፀአት፣ እቲ ዝነበረ ትፅቢት ናይ ኣታዊታታ ግን ፅቡቅ ጌራ ስለ ዘየምፀአቶ ዕዳጋ ቀፂዕዋ፣ ከባቢ 18 ፐርሰንት ጎዲላ ንሪኣ ኣለና ማለት እዩ። ጋይዳንስ ግን ፅቡቅ እዩ ነይሩ፣ ኣታዊታቶም ሕማቅ ኣይኮነን ክትብል ትኽእል ኢኻ ኦቨርኦል ማለት እዩ። ስለዚ ግሮዊን እያ፣ ናይ ግሮዝ ስቶክስ ሕማቅ ውፅኢት ተምፂኣ እሞ ከዓ ናይ ኣርቲፊሻል ኢንተሊጀንስ ግን እዚ እዩ ዘጋጥማ፣ ኣዝዩ ሓደገኛ ይኸውን። ሶ ሕጂ ናይ መታ እዩ ዘለና ኤርኒንግ ድሕሪ 7 ደቂቕ ማለት እዩ፣ ከባቢ 7 10 ደቂቕ። መታ ከባቢ 60.17 ቢልዮን ኤክስፔክትድ ወይ ከዓ ትፅቢት ናይ ረቨኒው ኣለዋ። EPS ወይ ከዓ ናይ ሓደ ሼር ተምፅኦ ፕሮፊት ወይ ከዓ ኤርኒንግ ፐር ሼር ኢና ንፅውዖ፣ 7.22 ከተምፅእ ትፅቢት ይግበረላ። እዚ እንተምፅኣ ካብኡ ንላዕሊ ከተምፅእ ኣለዋ። እዚ ትሕቲ ተምፅኣ ስሒናታ እያ ማለት እዩ፣ ትወርድ እያ። ኖ ኮሽንስ ኣስክድ፣ ዝሕተት ሕቶ የድልዮን እዩ። እዚ ተዘይስዒራቶ እሞ ከዓ ፅቡቅ ጌራ ክስዕሮ ኣለዋ ማለት እዩ። ንሕና ክንከታተሎ ዝግባኣና ኣብ ልዕሊኡ ከ እንታይ ኣሎ? ሓደ፣ እዚ ዓመት ሙሉእ ዝተዛረብናዮ ናይ ኣርቲፊሻል ኢንተሊጀንስ ዘጥፍእዎ ዘለዉ ገንዘብ ወይ ከዓ ስፐንዲንግ ማለት እዩ። ንኣብነት AI ክንስዕር ኣለና ኢሎም ብዙሕ ገንዘብ የጥፍኡ። ንኣብነት እዚ ፊደል ፋይናንስ ፅቡቅ ክሰርሕ ኣለዎ ኢለ ኣነ፣ ካልእ ሰባት፣ ንኣብነት 20,000 ንወርሒ ነጥፍኣሉ እንተኮይና፣ ካብቲ ቪው ንረኽቦ ገንዘብ 2,000 ጥራይ እንተኮይኑ፣ ሉዚንግ ማኒ። ሶ እቲ ትካል ንክቕፅል እውን ኣዝዩ ኣሸጋሪ ይኸውን። ንዓን ንክቕፅል እኳ ኣሸጋሪ ተዘይኮነ፣ ብሕፅር ዝበለ ወፃኢታቶም ግን ብጣዕሚ ይበዝሕ ኣሎ። እቲ ናይ ኣድ፣ ናይ ፌስቡክ ኣድ፣ ናይ ኢንስታግራም ኣድ ገለገለ ዝበሃል ከ ፅቡቅ ዕብየት የምፅእ ኣሎ ድዩ? ናይ ፊውቸር ግሮውዝ ከ ፅቡቅ ኣታዊ ክነምፅኣሉ ኢና፣ ፅቡቅ መክሰብ ክነምፅእ ኢና ክብሉና ድዮም ኣይክብሉናን ዝብል ሕቶ ምምላስ ኣዝዩ ከድልየና እዩ። ብሕፅር ዝበለ ናይ መታ ዘጥፍእዎ ዘለዉ ወፃኢታት ጃስቲፋይድ ድዩ? ፅቡቅ ውፅኢት ከምፃሎም ድዩ ኣይከምፃላን ዝብል ሕቶ እቲ ዝዓበየ ክኸውን እዩ። ባይ ዘ ወይ ናይ ማይክሮሶፍት ወላ ከምኡ እዩ፣ ናይ ጉግል ከምኡ ነይሩ፣ ናይ መታ ከምኡ ነይሩ። ምክንያቱ ኤክስትሪምሊ ብጣዕሚ ብዙሕ ዝኾነ ወፃኢታት እዮም ዝገብሩ ዘለዉ። ስለዚ እዚ ዝገብርዎ ዘለዉ ወፃኢታት መዓስ ኢና ውፅኢት ክንሪኤሉ እዩ ዝብል ዘሎ ዕዳጋ ማለት እዩ። ኦኬ፣ ስለዚ እቲ ወላ ወፃኢታቶም ደኣ ዋላ ይሓግዝ እምበር፣ ካብ መጠን ንላዕሊ ስፐንድ ዝገብሩ እንተሃልዮም ወይ ወፃኢታት ዝገብሩ እንተሃልዮም ግን ኢን ሪያሊቲ ንበዓል ኤንቪድያ ፅቡቅ እዩ፣ ፅቡቅ ወፃኢታት እዩ፣ ግን ቀፃልነት ክህልዎ ኣይክእልን እዩ። ምክንያቱ መክሰብ ኣይረኽቡን ኣለዉ ዝብል ሕቶታት ብምሓዝ ኩለን እዘን ናይ ኣርቲፊሻል ኢንተሊጀንስ ወይ ከዓ ናይ ቺፕስ፣ ብፍላይ ከም በዓል ኤንቪድያ፣ ከም በዓል ቨርቲቭ ክጠቕሰን ዝፀናሕኩ፣ ከም በዓል ማይክሮን፣ ከም በዓል ኩለን እተን ከም በዓል AMD ዝኣመሰላ ክቕፃዓ ይኽእላ እየን ወይ ከዓ ሕማቕ ውፅኢት ከምፃ ይኽእላ እየን። ምክንያቱ ንኩሉ እዩ ፅልዋ ዝገብረሉ። ምክንያቱ ንሰን እየን በቃ እተን መራሕቲ ናተን ዝኾና ዘለዋ ማለት እዩ። ናይ ማይክሮሶፍት ተመሳሳሊ ናቶም ረቨኒ 87.6 ኣለዎ፣ EPS 4.24 ኣለዎ። ልክዕ ከምቲ ናይ መታ ክገልፀልኩም ዝፀናሕኩ ናይ AI ስፐንዲንግ ከመይ ይኸውን ኣሎ፣ ከምኡ እውን ናይቲ ክላውድ፣ ናይ ኣሹር ክላውድ ፅቡቅ ዕብየት የምፅእ ኣሎ ድዩ ኣየምፅእን ዝብል ሕቶታት ምምላስ ኣዝዩ ኣገዳሲ ክኸውን እዩ። ስለዚ ብድሕሪ እቲ ኤርኒንግ ዝህቡና ዝወሃበና ገምጋም ኣዝዩ ኣዝዩ ኣገዳሲ ክኸውን እዩ። ብፍላይ እዚ ናይ ኣርቲፊሻል ኢንተሊጀንስ ዝገብርዎ ዘለዉ ወፃኢታት how big is it? ከም ዝዓቢ ፍሉጥ እዩ ባይ ዘ ወይ፣ ምክንያቱ ይወዳደራ እየን ዘለዋ። እንተኾነ ግን እቲ ጥቕሙ እቲ ውፅኢቱ ከመይ ክኸውን እዩ ዝብል ኣዝዩ ክምለስ ኣለዎ። ስለዚ ናይ AI ኢንቨስትመንት ዝገብርዎ ዘለዉ ፅቡቅ ናይ ክላውድ ወይ ከዓ ናይ ኣሹር ዕብየት የርኢ ኣሎ ድዩ? That's the most important። ልክዕ ከም ናይ መታ፣ እዚ ከዓ ነተን ናይ QQ ናይ ኣርቲፊሻል ኢንተሊጀንስ ትካላት ክፀልወን ክረአ እዩ። ናይ ሮቢንሁድ ኣይ ቲንክ ትህልው ትኾኑ ኢኹም፣ ግን ዝበዛሕኩም ኣብ በዓል መታ ከይሃለኹም ኣይተርፉን ኢኹም። እሞ ከዓ ንሰን እየን ዕዳጋ ዝፀልዎ፣ ናይ ሮቢንሁድ ኣይኮነን። ናይ ሮቢንሁድ ግን ንባዕላ ከም ውልቂ ትካል ክፀልዎ ይኽእል እዩ። ረቨኒው 1.27 ቢልዮን ኣታዊ ትፅቢት ይግበር፣ 0.13 ከዓ እቲ መክሰብ ካብ ሓደ ኤርኒንግ ካብ ሓደ ሼር። ስለዚ ናቱ ከዓ እንታይ ክንርኢ ኢና? ናይ ክሪፕቶ ዕዳጋ ጎዲሉ ስለ ዘሎ ናይ ክሪፕቶ ምንቅስቃስ የብሉን፣ ትሬዲንግ የለን። ስለዚ ፅቡቕ ዘይከተምፅእ እውን ትኽእል እያ ዝብል ግምታት ኣለና ኣነ ማለት እዩ። እቲ ናይ ክሪፕቶ ብሓፈሻዊ ግን እቲ ኣክቲቪቲ ናይ ትሬድ ዝገብሩ ሰባት ማዕረ ከመይ ይዓቢ ኣሎ ኣዝዩ ኣገዳሲ ክኸውን እዩ። ናይ ፊውቸር ጋይዳንስ ወይ ከዓ ናይ መፃኢ ኸ ፅቡቕ ትፅቢት ከምፅእ ይኽእል ድዩ ኣይክእልን? ብሕፅር ዝበለ ኮምፕሊት ወይ ከዓ ፉል ዝኾነ ኣታዊታት ከምቲ ስማ ዝብሉና ኣብቲ ናይ ክሪፕቶ ትሬድ ትገብር፣ ኣብቲ ናይ ሎንግ ተርም ኢንቨስትመንት፣ ናይ ጥሮታ፣ ከምኡ እውን ናይ ባንኪን ኣተኣታትዮሞ ዘለዉ፣ ከምኡ እውን ናይ ስፔኩሌሽን ወይ ከዓ ናይ ብወረ ጥራይ ተዋፍረሉ፣ ንኣብነት ኣርሰናል ትስዕር ዶ ዋንጫ ከም ዝትገብር ዶ ገለገለ እውን ኣተኣታትዮም ኣለዉ። ፓርት ኦፍ ጋምብል ክብሎ ክእል ኣነ። ብሓፈሻዊ ግን ንሱ ኸ ከመይ ውፅኢት ኣምፅኡ ዝብል ሕቶታት ምምላስ ኣዝዩ ኣዝዩ ኣገዳሲ ክኾነና እዩ። እርኒን ድሕሪ 2-3 ደቂቕ ክኾነና እዩ፣ ክመፃና እዩ። ሓፈሻዊ ዕዳጋ ግን ከም ፈሪሑ ኣሎ። ሰላም ሮቢ፣ ዌልካም ኤጌን። እሞ ምናልባት ምልእ ምልእ ተብሎ እንተሃሊካ ቅድሚ እርኒን ምሃብና፣ ብፍላይ ብፍላይ ካብ ዕዳጋ ንምንታይ ወሪዱ ኣብዛ ናይ ዝሓለፈ 5 ደቂቓት? ያ ብሬና፣ ዕዳጋ ከምዚ ንሪኦ ዘለና ፅቡቅ ኣይኮነን ቀንዩ ማለት እዩ። ብሓፈሻ ኩሉ ዕዳጋ ኣይኮነን ወሪዱ። ናይ ሶፍትዌር ትካላት ተዳሪና ዳርጋ ፅቡቅ ፀኒሖም። ኣቐዲመ ቅድሚ 15 ደቂቕ ዝረኣኽዎ ተነይሩ ኣብ ፅቡቅ ውፅኢት ነይሩ ማለት እዩ። ሓፈሻዊ ግን እቲ ዕዳጋ ድወሪድ ዘሎ እቲ ምስ ቺፕስ ዝተሓስ ብሓፈሻ ናይ ሴሚኮንዳክተር ትካላት እዩ ማለት እዩ። ብፍላይ ናይ ASML ኣቐዲምና ክንሪኦ ፀኒሕና ኢና። ምዝራብ ኣይደን እዩ። ኣዝዩ ኣገዳሲ ነገር ግን እንታይ ኣሎ፣ ናይ ሜሞሪ ትካላት ከዓ ተሃስየን ኣለዋ ማለት እዩ። ናይ ሜሞሪ ትካላት እንታይ ሃስይወን ኣሎ? ሓደ ኣብ ቻይና ሻንክ ኤክስኢን ሜሞሪ ስቶሬጅ ቴክኖሎጂ፣ ሶሪ፣ ሜሞሪ ቴክኖሎጂ ብCXMT ዝፍለጥ ስቶክ IPO ኣትዩ ኣብ ሻንጋይ ማለት እዩ። እዚ ትካል እንታይ እዩ? ናይ ሴሚኮንዳክተር ትካል ኮይኑ ቀንዲ ዝነጥፈሉ ከዓ እንታይ እዩ? ኣብ ናይ ራም ቴክኖሎጂ ሜሞሪ እዩ ዘቕርብ ማለት እዩ። ሕጂ ምስቲ ዘሎ ናይ በዓል ማይክሮን ገለ ዝኣመሰለ ሜሞሪ ክተወዳድሮ ከለካ ናይ ሰማይን ምድርን ፍልልይ ዘለዎ። እቲ ቴክኖሎጂ ወይ ድማ እቲ ናይ ራም ሜሞሪ ድሩት ዝኾነ ዓቕሚ እዩ ዘለዎ ምስቲ ናይ በዓል ማይክሮን ክተወዳድሮ ከለካ። እቲ ምክንያት እንታይ እዩ? እዚ ናይ ራም ሜሞሪ ናይ ኣውቶኖሚ ሓደ ካብቶም ዝዓበዩ ማለት እዩ። ናይ ኣውቶ ኢንዱስትሪ ንመኻይን ዝኸውን ቺፕ፣ ናይ ቲቪ፣ ብፍላይ ድማ ምስ ናይ ቲቪ ኤሌክትሮኒክስ ዝተሓሓዝ፣ ናይ 5G ኔትወርኪንግ፣ ናይ ኢንዱስትሪ ብፍላይ ብዙሕ ቺፕስ ኣደልዮም፣ ምስ AI ዝተሓዝ ግን ኣይኮነን። ናይ ኢንዱስትሪ መቋፃፀሪ፣ ናይ ማዕፆ መዕፀዊ መኽፈቲ እውን ክኸውን ይኽእል እዩ ማለት እዩ። ከምኡ እውን ናይ ስማርት ፎንስ ቺፕስ ገለ እዩ ዝነድፍ እዚ ትካል ማለት እዩ። ብሓፈሻ ግን ሓደ ካብቲ ፅልዋ ክገብር ዝኸኣለ እንታይ እዩ? እዚ ቻይናዊ ናይ ራም ዘፍሪ ትካል እንድሕር ደኣኒ ናብ ዕዳጋ ኣትዩ ወይ ድማ ናብቲ ውድድር እንድሕር ኣትዩ ንከም በዓል ማይክሮን፣ ሳንዲስክ ብፍላይ ናይ ሳውት ኮርያ ትካላት ካስየኒ ማለት እዩ። ሳምሱንግ ንባዕሉ ሓደ ካብቶም ክህሰዩ ዝኽእሉ ትካላት እዩ ማለት እዩ። ስለዚ ሓደ ካብቲ ናይ ሜሞሪ ትካላት ክሃስየን ዝኸኣለ ቀዳማይ እዚ ዝኸውን ዘሎ ማለት እዩ። ይኹን ግን እንታይ ኣሎ ኣዝዩ ኣገዳሲ፣ እዚ ናይ ራም ሜሞሪ ምስቲ ናይ HBM ዝበሃል ምዕቡል ሜሞሪ ክወዳደር ኣይክእልን እዩ። ክልቲኣቶም ፍልልይ ኣለዎም። እዚ HBM ሜሞሪ ዝበሃል ከም በዓል ናይ ኤንቪዲያ፣ AMD ዝኣመሰሉ ወይ ድማ ናይ SK ሃይኒክስ ዝነድፍዎ ዓይነት ሜሞሪ ንAI ዝዓለመ እዩ ማለት እዩ። ክልቲኡ ፍልልይ ኣለዎ። እቲ ራም ዝበሃል ሜሞሪ ኣብ ዝኾነ ዲስክቶፕ ንፈልጦ ኢና፣ ወይ ድማ ኣብ ሃርድዌር እንድሕር ላፕቶፕ ክንገዝእ ኮይና ሲ እቲ ራም ናታ ክንደዩ፣ እንታይ ክገብር ይኽእል ገለ ኢልና ንሓትት ኢና። እቲ ራም እንታይ እዩ ዝሓስብ? እንድሕር ንሕና ጎግል ወይ ድማ ክሮም ንጥቀም ኮይና ኣብ ኮምፒውተርና፣ እቲ ንጥቀመሉ ዘለና ሓበሬታ ኣበይ ክኽዘን? ኣብታ ኮምፒውተርና ደይኮነ ኣብቲ ራም እዩ ዝኽዘን ማለት እዩ። እቲ ናይ AI ሓበሬታ ከም በዓል ቻትጂፒቲ፣ ጀሚናይ ገለ ክንጥቀም ከለና ከዓኒ ኣብ ራም ከምኡውን ኣብቲ HBM ዝበሃል ምዕቡል ሜሞሪ እዩ ዝምዝገብ ማለት እዩ። ኣብ መወዳእትኡ እንድሕር ኮምፒውተርና ዓፂናያ ግን እንታይ ገብር? ኣውቶማቲካሊ እቲ ኣብ ራም ተመዝጊቡ ዝነበረ ሓበሬታ ብምሉእ ይድምሰስ። ብኸምኡ ኢና ኩሉ ግዜ እንድሕር ኣብ ክሮም ወይ ድማ ኣብ ጎግል ንጥቀም ኣለና ኮይና ዝኾነ ሓበሬታ እንታይ ኢና ንገብር? ወይ ሴቭ ንገብራ ወይ ንስእላ ድና ገለ ተደይኮነ ግን ተመሊስና ክንረኽባ ይንኽእል ኢና። ኣብቲ ራም ተመዝጊቡ ስለ ዝፀንሕ ተመሊሱ ድምሰስ። ስለዚ እዚ ትካል ኣብ 2016 ዝተመስረተ ኮይኑ ኣብ ሴሚኮንዳክተር እዩ ዝነጥፍ፣ ናይ ራም ሜሞሪ ከዓ የፍሪ ማለት እዩ። ከምቲ ዝበልኮ ምስ ሳምሶንግ፣ SK ሃይኒክስ ናይ ደቡብ ኮርያ፣ ናይ ማይክሮን ቴክኖሎጂ ምስ ናይ ኣሜሪካ ክወዳደር ይኽእል እዩ ማለት እዩ። ስለዚ እዚ እቲ ምክንያት ናይ ሚሞሪ ትካላት ካስየን ዝኸኣለ። ናይ ቺፕስ ዝተሓሓዝ ድማ ብፍላይ ድማ ናይተን ሰሚኮንዳክተር ካሲ ዝኸኣለ ከዓ ከምቲ ብርሂን ኣቐዲሙ ዝበለፆ እቲ ቻይና ተፍርዮ ዘላ ናይ ሊቶግራፊ ማሽን እዩ ማለት እዩ። እቲ ተፍርዮ ዘላ ሊቶግራፊ ማሽን እቲ ፕሮሰስ ማራ ከምዚ ዝጋነን ኣይኮነን። ምክንያቱ እቲ ከፍርይዎ ዝኽእሉ ዓይነት ቺፕስ ወይ ድማ ማሽን ተጠቂሞም ከፍርይዎ ዝኽእሉ ዓይነት ቺፕስ መብዛሕትኡ ንኤኣይ ዝበቅዕ ኣይኮነን። ንተራ ቺፕሳት እዩ ዝኸውን። ንኣብነት ንገለ ኮምፒውተራት፣ ስማርትፎን፣ ናይ 5G ልክዕ ከምቲ እቲ ናይ ሚሞሪ ትካል ዘፍርዮ ማለት እዩ። ንኤኣይ ግን ዝበቅዕ ኣይኮነን ማለት እዩ። እቲ ናይ ኤኣይ ክንብል ከለና እቲ ናይ ኤኣይ ብላክዌል ድዩ ወይ ድማ ናይ በዓል AMD MI400 ሚሞሪ ንዕኡታት፣ ሶሪ፣ ሚሞሪ ቺፕስ ከፍሪ ዓቕሚ የብሉን። ነቲ GPUs ክነድፎ ወይ ድማ ዲዛይን ክገብሮ ኣይክእልን እዩ ማለት እዩ። እቲ ፍልልይ እንታይ? እቲ ሊቶግራፊ ክሰርሕ እንከሎ ዝተወሰነ ፍሉይ ዝኾነ ብርሃን ኣሎ። ብብርሃን እቲ ዝስእሎ ማለት እዩ። ኣብቲ ክስእሎ እንከሎ እንታይ ዝበሃል እቲ ቴክኖሎጂ ከማ ረሲዐዮ። ኣብቲ ሲሊኮን ክስእሎ እንከሎ ብብርሃን ይስእሎ። ስለዚ እቲ ብርሃን ዓቐን ኣለዎ፣ ብNm እዩ ዝዕቀን። ሕጂ እዚ ናይ ቻይና ኣማዕቢሎሞ ዘለዉ እንታይ እዩ? ስጋብ 193፣ ኣብ ገለ ክፋል ከዓ ስጋብ 7፣ ግን ኣብኡ ዝበፅሑ ኣይመስለኒ፣ ስጋብ 28 nm ዝዓቅል ብርሃን ተጠቂሞም ክስእሉ ይኽእሉ እዮም። ምስቲ ናይ ምዕቡል ናይ ASML ክተወዳድሮ ከለካ ግን 5፣ 4፣ 3፣ ኣብ ቀፃሊ ከዓ 2 nm ላይቶግራፊ ተጠቂሞም ነቲ ሚሞሪ ክነድፎ እዮም ማለት እዩ። ስጋብ ኣብኡ ዝበፅሑ ግዜ ከብል እዩ። ሮቢ። ወፂኡ ከዓ ክንርኢ ኢና ማለት እዩ። I think መታ 8% ገለ ጎዲላ እብልና ኣጋጣሚ ተዋሂብና ኣሎ። ብጣዕሚ ቀልጢፎም ዶ? Yeah. Wow, they missed EPS by 14%. EPS 7.22 ዝነበረ ትፅቢትና is not good. It's not good. I think ውሽጢ ኣቲና ድሓን ፋንዳሜንታሉ ክሳብ ንሪኦ፣ ሓፈሻዊ ግን እቲ ቀንዲ ምክንያታት ከም ንሪኦ ዘለና እቲ ሚስ EPS ገይሩ ኣሎ። መታ investor relations 9% ጎዲላ፣ ማይክሮሶፍት 3.4% ወሲኻ። This is crazy. By the way, ንሕማቕ ሕማቕ ተወሲኹ ወይ ኮይኑ ናይ መታ። መታ reports July 29. ይረአ ኣሎ ድዩ ሮቢ? ኣለዎ። So AI is accelerating our core business today, powering our next generation of products and opening the door to እንታይ ደኣ ኣድቂቖሞ ደኣ? Entirely ናበይ ጸኒሐ? Entirely new enterprise opportunity. Meta founder, the CEO, the results are already showing and I'm optimistic about the potential ahead. ነዚ ዝመፅእ ዘሎ ፅቡቅ ትፅቢት፣ ኦፕቲሚስቲክ ወይ ከዓ ፅቡቅ ክስታይ ኣለኒ ዝብል ዘሎ እሱ። ሓፈሻዊ እቲ ናቶም ኣታዊታት ግን ከም ዝድለ ስለ ዘይኮነ ተቆፂዑ ዕዳጋ ንሪኦ ኣለና። ረቨኒው ናይ 60.8 ቢልዮን ከምፅኡ ከለዉ ካብ ዓመት ናብ ዓመት 28% ዕብየት ኣምፅኦም፣ which is not bad ማለት እዩ። Revenue on a constant currency, wow. Total expenditure, capital expenditure, including principal payment, finance lease were 31 billion ወፃኢታት ገይሮም። Head count was 75. Outlook, we expect the third quarter revenue range of six, ካብ 61 ክሳብ 64, currency approximate ናይ ባጤራ እዩ። Expense outlook into incorporate 64 billion charges related to labor proceed. Continue to expect to deliver operating income. We anticipate capital expenditure, including principal payment, finance lease, to be the range of ካብ 130 ክሳብ 145 ክኸውን ይብሉ ኣለዉ። ካብ ትፅቢት ተገይሩ ዝነበረ ዝበዝሐ ናይ ካፒታል ኤክስፐንዲቸር ሕጂ እውን ወፃኢታት ክህልዎም ማለት እዩ። ከምቲ ብጣዕሚ ዘፍርሕ ኣይኮነን፣ ዋላ እቲ ናይ ኣታዊታቶም ክትሪኦ ከለካ፣ to be honest። ናይ ናይ ማይክሮሶፍት ግን ብክልቲኡ ቢት ገይሮሞ። ረቨኒው ከም ዝድለ ኣይኮነን፣ 3% ቢት ገይሮሞ። ናይ EPS ግን ፅቡቅ ቢት ገይሮሞ፣ ብ13% ካብ ትፅቢት ዝነበረ ማለት እዩ። ናይ ማይክሮሶፍት ፅቡቅ ውፅኢት ከምፅኡ ከለዉ ናይ መታ EPS ዳውን 13%፣ EPS ዳውን 41% ኳርተር ቱ ኳርተር። ካብ ወርሒ ናብ ወርሒ ከምቲ ዝድለ ውፅኢት ከምፅኡ ኣይከኣሉን መታ። ያ፣ እሱ እዩ። እቲ ረቨኒው ዝብለኩም ዝፀናሕኩ 60.8 ኣምፂኦሞ፣ ትፅቢት ዝነበረ እውን ከም ዘረኣኹኩም፣ ሱሳ ነጥቢ ክንደይ ክብለኩም ፀኒሐ? መታ፣ መታ፣ መታ። 60.17፣ ዝተፈላለዩ ዌብሳይታት ዝተፈላለዩ እዮም ዝህቡኻ። 60.07 ነይሩ ብናተይ፣ which is ፅቡቅ ቢት ማለት 60.08። EPS እዩ ሕማቕ። ትፅቢት ዝነበረ 7.22፣ ፅቡቅ መኽሰብ ኣየምፅኡን ማለት እዩ። ወፃኢቶም ስለ ዝበዝሐ እዩ። ካልእ ምኽንያታት ክኾን ኣይክእልን እዩ፣ by the way። ፍሪ ካሽ ፍሎው 8.48፣ ፍሪ ካሽ ፍሎው እውን ካብ ትፅቢት ዝነበረ ንታሕቲ እዩ ኮይኑ። ረቨኒው ጋይዳንስ፣ I think ንእሽተይ ሬዝ ገይሮሞ፣ ኣብዚ ደኣ ማዕረብ የርእየና ኣሎ እምበር ሬዝ ገይሮሞ እዮም። ካፒታል ኤክስፐንዲቸር 135 ትፅቢት ዝተገበረሉ ናብ 138 ቢልዮን ወፃኢታት ክገብር ክኢሉ። ምስቲ ዝነበረ ናይ ኢንተረስት ሬት ውፃእታት፣ ናይ ካልእ ውሳነታት ከም ዝድለ ክውስኽ ኣይክእልን እዩ። ከም ዝፈራሕናዮ ግን ኣይኮነን። I think መታ ከባቢ 5% ጥራይ ጎዲላ ንርኢ ኣለና። እንታይ ክብለና እዩ ኤላን ማስክ ከዓ ብዓብዪ እዚ መሽሙ ክንሪኦ ክትፍትና። ሮቢ፣ ምናልባት ዝምላእ እንተሃሊካ። ያ፣ ናይ ሜታ ገርመካ እዩ። EPS ድሕሪ ነዊሕ ግዜ ሚስ ገብሎ። ዌል፣ ኣብቲ ጋይዳንስ ኢና ምናልባት ክነድህብ፣ እቲ ካፔክስ ከላይ ማለት እዩ። እቲ ካፔክስ ቁሩብ ወሲኹ እዩ። ካብ 135 ቢልዮን ናብ 138 ቢልዮን፣ ናይ 2 ቢልዮን ፍልልይ ኣሎ። ምናልባት ዕዳጋ ከመይ ይቕበሎ ወሳኒ ክኸውን እዩ ማለት እዩ። ኣቐድም ኣቢለ ክሪኦ ፀኒሐ፣ እቲ ዋላ ፌድ ቸር እንታይ ክብል ፀኒሑ ብዛዕባ እቲ ካፔክስ ናይ ኣርቲፊሻል ኢንቴሊጀንስ ተዘራሪቡ ነይሩ። እቲ ቃል ብቓል እንታይ እዩ? እቲ AI will drive future economic ኢልዎ ማለት እዩ። ነቲ ናይ መፃኢ ኢኮኖሚ ሲ እቲ AI ክመርሖ እዩ ወይ ድማ ክድግፎ እዩ ዝዓይነቱ ዘረባ ተዛሪቡ። ብፍላይ ድማ ነቲ ካፔክስ ከም ዘለዎ እንድሕር ደኣ ቀፂሉ፣ ንቁጠባ ኣዝዩ ኣዝዩ ፅቡቅ ምዃኑ እዩ ተዛሪቡ ማለት እዩ። ስለዚ፣ ዌል፣ እቲ ጋይዳንስ ክቕፅል እዩ። ከም ዝንሪኦ ዘለና እቲ ካፔክስ ማለት እዩ ክውስኽ እዩ ካብ ዝለዓሊ ዘለዎ። እንተ ደኣ ደይወሲኹ ምናልባት ክህስያ ዝኽእላ ትካላት እውን ኣለዋና። ምክንያቱ ካፔክስ ካብ መጠን ላዕሊ ተጋኒኑ ኢና ንብል። እንድሕር እቲ ካፔክስ ካብዚ ዘለዎ ጎዲሉ ከዓኒ ብፍላይ ናይ ሴሚኮንዳክተር ትካላት ክህሰያ ክንርእየን ኢና። እንድሕር እቲ ካፔክስ ክውስኽ ተራእዩ ከዓኒ እቲ ማርኬት ከዓ ክልተ ዓይኒ እዩ ዝርኢ ማለት እዩ። እንተ ደኣ በዚሑ ምናልባት እቲ ገንዘብ ክማለስ ይኽእል እዩ ዝብል ሕቶ ክመፅእ እዩ። እንተ ደኣ ውሒዱ ከዓኒ ነቲ ናይ AI ትካላት ክምውለን ስለ ደይክእል ወይ ድማ ገንዘብ ክረኽባ ስለ ደይክእላ ሓደ ካብተን ሃሳይ ክኸውን እዩ ማለት እዩ። ስለዚ፣ ኣብቲ ዓመት እዚ እቲ ጋይዳንስ ናይ ካፔክስ ቁሩብ ወሲኾምሉ ኣለዉ። ኣብ ኣታዊታት ዝምልከት ከዓኒ ዋው ዘብል ኣይኮነን። ናይ Q3 ተዋሂብና ዘሎ ካብ 63 ቢልዮን ዝነበረ ትፅቢት ኣብ 63 ቢልዮን ረጊፆም ኣለዉ። እዚ ከዓኒ ወል ምስቲ ልዑል ዝኾነ ወፃኢታት እዩ ዝኸውን ማለት እዩ። ብዙሕ ዝኾነ ስፐንዲንግ ይገብሩ ኣለዉ ኣብቲ ዳታ ሰንተር፣ ብፍላይ ኣብ ቴክሳስ ዝሃንፅዎ ዘለዉ ኮይኖም 20% ሜታ ክሕዝዎ እዮም። እቲ 80% ካብ ብላክ ሮክ ይመስለኒ፣ 80% ሴፍ ክገብሩ እዮም። እንተኾነ ግን እሱ ጥራይ ንላዕሊ እኹል ስለዘይኮነ፣ ቁሩብ ንሜታ ተሃስዮም ክረኣዩ ማለት እዩ። ብሓፈሻ ግን ናይ ማይክሮሶፍት ኤርኒንግ ዋላ ክሪኦ ፀኒሐ፣ ናቶም እውን ኖት ባድ፣ ብፍላይ ድማ ኣብቲ ናይ ኣዙር AI ክላውድ ፅቡቅ ኣታዊ ከም ዘምፅኡ እዩ ዘርእየና ማለት እዩ። ብፍላይ ከዓኒ ኣማዞን ከዓ ፅቡቅ እንድሕር ኣምፂኣ ከምኡ ሓደ ካብቶም ውፅኢታውያን ክኸውን እዩ። ስለዚ እቲ ረቨኒው ናይ ማይክሮሶፍት 90 ቢልዮን እዩ። ጃስት ታሪኻዊ ክንብሎ ንኽእል ኢና። ልዕሊ ትፅቢት ዝኸውን ዘሎ እቲ ናይ ኣዙር ረቨኒው ግን ንሱ እዩ ደገድሰና ማለት እዩ። ኣዙር ረቨኒው ትፅቢት ተገይሩሉ ዝነበረ 40% ካብ ዓመት ናብ ዓመት ክዓቢ እዩ። ስለዚ 43% ዕቤት ምምፃእ ፐርፌክት ዝኾነ ኤርኒንግ ሂቦምና ማለት እዩ። ደገድሰና እቲ ናይ ኣዙር ረቨኒው ስለ ዝኾነ ማለት እዩ። ብዛዕባ ካፔክስ ግን ዝኾነ ሓበሬታ ይረኸብኩን ኣለኹ ኣብ ማይክሮሶፍት። ያ፣ ናይ ማይክሮሶፍት ምናልባት ኣብዚ ክስታይ ክህቡ ይኽእሉ እዮም። ሳምታይምስ ኣብቲ ናይ ኮንፈረንስ ኮል ፀብፃብ ክህቡ ከለዉ እውን ክኸውን ይኽእል እዩ። እምበር ኣነ እውን ክደልያ ፀኒሐ ምናልባት ኣይረኸብኳን። እዚ ናይ ኣዡር ዝበልናዮ ግን ብጣዕሚ ኤክሰፕሽናል ዝኾነ እዩ። ስለዚ በዓል ጉግል እውን ክውስኻ ግበአን ባይ ዘ ወይ በቲ ናይ ኣዡር ዝነበረ ወይ ኣማዞን ወሲኸን ረኾና። ጉግል ኣይወሰኸትን፣ ኣማዞን ኣይወሰኸትን። ዕዳጋ ኩሉ ጎዲሉ ኣሎ ባይ ዘ ወይ ኣፍተር ማርኬት ከም ዝበልናዮ ዶናልድ ትራምፕ እውን ይዛረብ ኣሎ በቲ ገለገለ ናይ ኩሉ ኩሉ ክኾን ይኽእል እዩ። ሓፈሻዊ ግን ማይክሮሶፍት እውን ወሪዳ ባይ ዘ ወይ ማይክሮሶፍት እውን ጎዲላ። ኩለን ኤርኒንግ ዝሃባ መታ ከባቢ 4 ፐርሰንት ጥራይ ጎዲላ ኣላ፣ which is okay። ኣትሊስት 5.60 ከይዳ። ማይክሮሶፍት 1 ፐርሰንት ጥራይ ወሲኻ፣ ሮቢንሁድ 1 ፐርሰንት ጥራይ ወሲኻ፣ ኳልኮም 6 ፐርሰንት ጎዲላ፣ ኣርም 1 ፐርሰንት ጎዲላ፣ ስታርባክስ 7 ፐርሰንት ወሲኻ፣ ፍሉያት ትካላት ማለት እዩ። ሶፋይ ከባቢ 9 ፐርሰንት ጎዲላ ከም ዝረኣናዮ፣ ቨርቲጎ እውን ከባቢ 17 ፐርሰንት ምጉዳሎም ኩለን ናይ ኤርኒንግ ዝሃባና ትካላት ምስዚ ናይ ኢንተረስት ሬት ውሳነታት ዝመፃና ምስ ኩሉ ነገራትን ከም ዝድለ ውፅኢት ከምፃ ኣይከኣላን። ኩለን ጎዲና ኣለዋ ክንብል ንኽእል ኢና። ገለ ሕቶታት ዝተሓተትኩም ነርና ኣብዚ ሓደ did I increase monthly membership fee? No, ኣይ ኢንክሪዝ ኣይገበርኩዎን። ኣጉዲለሉ ከማን ይመስለኒ፣ ከማን ይመስለኒ። ምናልባት ዳብል ቸክ ክገብሮ እየ ካልኣይ ግዜ። ንዓይ ሓቲቱ ይመስለኒ። ፎርቲኔት ርኢኻ? ያ፣ ፎርቲኔት ነይሮም ብዘይነበሮም ኣይደለም? ኖ፣ ፎርቲኔት ሎማዓንቲ እምበር ነይሩ። 10 ፐርሰንት ወሲኾም ኣሎ ባይ ዘ ወይ። 10 ፐርሰንት። ብጣዕሚ ብጣዕሚ ፅቡቅ ኤርኒንግ ኣምፅኦም። EPS ናይ 20 ሚእታዊት ቢት ገይሮሞ፣ ሬቨኒው ከ ናይ 8 ሚእታዊት፣ እቲ ስቶክ ከዓኒ ናይ 10 ፐርሰንት ክውስኽ ክኢሉ ማለት እዩ። ሶ ሓደ ክውስኽ ዝኸኣለ ስቶክ ሎማዓንቲ ኣፍተር ኤርኒንግ ፎርቲኔት ጥራሕ እዩ ዝኸውን ዘሎ። ሬቨኒው ካብ ዓመት ናብ ዓመት ከማን ጃስት ናይ 26 ሚእታዊት ቢት ክገብርዎ ክኢሎም ማለት እዩ። ኣለኹም ዲኹም ፎርቲኔት? ኣይ ቲንክ ሓንቲ ካብተን ሓፂነን ዝነበርና እያ እኮ ነይራ ኣብዛ ዓመት ፎርቲኔት። ኣጋጣሚ ኮይኑ ደኣ ዝሒላትና ነይራ እምበር። ያ፣ ዕዳጋ ከም ዝድለ ኣይኮነን ኣሕዋት። ኢትስ ጀስት ምስ ዘሎ ኩነታት ናይ ፖለቲክስ ይኹን ናይ ካልእ ሕውስውስ ኢልዎ ክኸውን ይኽእል እዩ። ኦይል ኩሉ ሓፈሻዊ ማለት እዩ። ሕጂ ግን ሓንቲ ከርእየኩም ደልየ ነይረ ብኣ ከለኹ። ሂት ማፕ ኣብዚኣ ነይራ። ኣክቹዋሊ ሎሚ የስተውዕለለን ነይረ እዚ ናይ ናስዳክ 100 ትካላት ርእየ ነይረ ኣብዚ ዓመት ዓይነት ፅቡቅ ውፅኢት ኣምፅአን ወይ እውን ኣብዚ ወርሒ ገለ ትርኢኻ ኩለን እሰን እየን። ፎርቲነት በዓል ፓሎ ኣልቶ 52 ፐርሰንት፣ ክራውድ ስትራይክ 51 ፐርሰንት። እዛ ሕጂ ክንዛረበላ ዝፀንሓ ፎርቲነት ኦረዲ 45 ወሲኻ ፀኒሓ 10 ተወስሎ 55። ሰለስቲአን ትካላት ናይ ሳይበር ሴኩሪቲ ልዕሊ 50 ፐርሰንት ኣብዚ ዓመት ወሲኸን ኣለዋ። It was expected። ከምኡ ክንብል ከለና ግን ናይ ሶፍትዌር ትካላት ከዓ ብጣዕሚ ተቐፂዐን ንሪኤን ኣለና ኣብዚ ማለት እዩ። ስለዚ ኣብ ፎርቲነት ድዩ ፓሎ ኣልቶ ድዩ ኩለን ብሓፈሻ እቲ ናይ ሳይበር ሴኩሪቲ ዘዋፈርና ተሃሊና ኣይ ቲንክ ፅቡቅ ውፅኢት ኣምፂእና ኣለና ክንብል ንኽእል ኢና። ኣለኹም ዲኹም ፎርቲነት ዘዋፈርኩም ኣለኹም ዲኹም ኣሕዋት? ዝበዛሕኩም ሸይጥኩሞ ትኾኑ ኢኹም። ኣብቲ ሽዑ ግዜ ቀልጢፋ ምውሳኽ ኣላትና ነይራ። ሰምሃው ግን ፅቡቅ ውፅኢት ከተምፅእ ክኢላ ኣላ ፋይናሊ ማለት እዩ። ሶ መታ ከምቲ ዝጀመረቶ ኣይኮነትን፣ 4.5 ፐርሰንት ጥራይ ጎዲላ ኣላ። ማይክሮሶፍት እውን ከም ዝጀመረቶ ኣይኮነትን፣ ቁሩብ ሚእታዊት ጎዲላ ኣላ። በንፃሩ ግን ማርኬት ንተስላ ይቐፅዓ ኣሎ፣ 296 በፂሓ። ኦፍ ኮርስ 296፣ ኣይ ቲንክ when was the last time ትሕቲ 300 ዝጎደለት? 200 ዝጎደለትሉ ግዜ this was, wow, exactly last year. Can you believe it, Robbie? ላስት ይር ነይራ ኣብዚ ዘለቶ ሕጂ ግዜ ልክዕ ዕለት 4 ወርሒ 8 ኣብዚኣ ዕለት 30 ወርሒ 7 ኤግዛክትሊ ኣብ ዓመታ 0 ፐርሰንት ወሲኻላ ማለት እዩ። ናይ ሓደ ዓመት ሙሉእ። ሶ መታ ናይ ዝሓለፈ 5 ዓመታት 6 ዓመታት እውን ኣብኡ እዩ። ኣይ ሚን መታ ደይለ ተስላ ማለት እዩ። ናይ ሎሚ ሕጂ ንዓ ዝፀሉ ይኮነ ሓቂ ሕጂ ናይ ኤርኒንግ ዝነበረ ንዓ ክፀሉ ዝኽእል ኣይኮነን ነይሩ፣ ግን ዕዳጋ ኩሉ ክጎድል ርኢናዮ ኣለና። ኳልኮም 33 ፐርሰንት፣ ስታርባክስ 7 ፐርሰንት ወሲኻ ንሪኣ ኣለና። ፎርቲነት ግን ከም ዝረቡ ዝበለና 9% ኣላ ኣብዚ ግዜ እዚ ማለት እዩ። ገለ ሕቶታት ተሓተትኩም ነርኩም ኣብዚ analysts consensus estimate። ኦኬ፣ ፀብፃብ ኢኻ ክትብል ፅኒሕካ። ታንክ ዩ ኩርሃ። 14% እታ ዘላታ ተወሰኸታ መታ ፕላትፎርም ኣታዊታታ መታ ብዙሕ ሃይ ፊደል ኣብዚ ሓቲትና ነይሩ መስለኒ ሓደ ሓው ሃይለ ተስፋፅዮን። ከመይ ቀኒኻ ምኸረኒ ካብ 25,000 ዶላር፣ 25,000 ሓደ ከም ዘላ ሰለስተ ዜሮ ኢኻ ትኸውን ኣርባዕተ ጌርካን ዘለካ ተዘይተጋግየ ዶላር ናብ 10,000 ዶላር ተመሊሰ ዝገዛእኮ ከዓ ግራብ፣ ሮቢንሁድ ከምኡ እውን ኦክሎ። ያ ከምቲ ኩሉ ግዜ ንብሎ ሃይ ሪስክ እዩ ናይ ኦክሎ። ኣይደነው ኣበይ ከሎ ኢኻ ዋፊርካሉ፣ እቲ ሃይ ኤክስፔክቴሽን ዝነበረሉ ግዜ ክኸውን ይኽእል እዩ። ናይ ኦክሎ ወላ ሓንቲ እርኒን ኣታዊ የብሎምን። ኣይከኖት ማስ 20 ጀስት ንቐፃሊ እንታይ ክትገብር ከም ዘለካ ወይ እንታይ ክትገብር ከም ትኽእል እየ ሓሳባት ክበካ ዝኽእል እምበር ሕጂ ኣብዚ ግዜ እዚ ከም ዝግበሮ ክብለካ ኣይክእልን። ኦክሎ 7% ጎዲላ። ከምኡ ክብል ከለኹ ግን መዓልታዊ ካብ 193 ናብ 36 ጎዲላ ኣላ። እቲ ቀንዲ ምኽንያታት እርኒን የብሎም፣ ኣታዊታት የብሎምን። ከምኡ ዝኾነ ትካላት ንእሽተይ ካብቲ ፐርሰንቴጅ ካብቲ ገንዘብካ ኢኻ ተዋፍረሉ እምበር ብዙሕ ፐርሰንቴጅ ምውፋር ሓደገኛ ምዃኑ ኩሉ ግዜ ንዛረበሉ ኢና። ጀስት ንመፃኢ ከምኡ ምዃኑ ፈሊጥካ ዳይቨርሲፋይ እንዳገበርካ ከተዋፍረሉ ኣለካ። ልዕሊ ዓቕማ ኣብ ሓንቲ ትካል ከተዋፍረላ የብልካን፣ ኣታዊታታ ዘይትፈልጦ ማለት እዩ። ሮቢንሁድ ኢዝ ኦኬ፣ ክትፅበያ ትኽእል ኢኻ። ግራብ እውን ኢዝ ኦኬ። እንታይ ደኣ ብሓደ ዓይነት ናይ ሪስክ ትካላት ኢና ንብለን ኩለን እዘን ኣዋፊርካለን ዘለኻ። ስለዚ ኣብ ቀፃሊ ግን ዝተዛነቐ ዓይነት ወፍርታት ክኸውን ጥራይ ሓሳባት ክህበካ ዝኽእል ክቡር ሓው። ጉድ ላክ። ኣይ ቲንክ ካብዛ ዓመት ናይ ብዙሓት ሰባት ከምኡ እንተተጋጢሞምና ኣሎ። ዕዳጋ ከምኡ እዩ ይምህረካ። ተምሃሮ ናይ ህይወት ኢና ኩሉ ግዜ፣ ተምሃሮ ናይ ስቶክ ማርኬት፣ ተምሃሮ ናይ ዝተፈላለዩ ማለት እዩ ካባይ ጀሚርካ። ስለዚ ካብዚ እንታይ ክመሃረሉ ይኽእል ኢልካ ልዕሊ 2 ዓመት 3 ዓመታት ፅቡቅ ውፅኢት ዳይቨርሲፋይ እንዳገበርካ ተኸይድካ ፅቡቅ ውፅኢት ከተምፅእ ትኽእል ኢኻ ዝብል እምነት ይህልወኒ። I think that's the best advice I can give you። እምበር ያ ከምዚ ሽጦ ከምዚ ግዛእ ገለ ኢለ have no idea። ብስምዒት ዘይምኻድ ጥራይ በቃ ከምዚ ኮይኑ ኣሎ ግን ስለዚ ካብ ሕጂ ዝመፅእ ዘሎ ገንዘብ ብኸመይ ፕሮቴክት ክገብሮ ኣለኒ? ከምቲ ኩሉ ግዜ ዝብሎ ግን ብኸመይ 20% የምፅእ ዘይኮንና እንታይ ክንሓስብ ኣለና? How do I protect my money? ፅዒረ ደኺመ ዘምፃእክዎ ገንዘብ ብኸመይ ይከታተሎ? ብኸመይ ሪስክ ኣይወስደሉን? ብኸመይ 20% 30% ከምፃሉ ይኽእል? ብኸመይ 200% ተኢልካ ክትከስረሉ ዘለካ ተኽእሎታት ብጣዕሚ ልዑል ይኸውን። ስለዚ ጀስት ኣዛንቕ ኣቢልካ ክትከይድ ደስ ይብለኒ። ምናልባት ንሕጂ ግን ኣይትወስኸሉ፣ ጎዲሉ ስለ ዘሎ DCA ስለ ንብል DCA እናገበርኩ ክትከይድ ልዕሊ ዓቕሚ ከይተዋፍረሉ። Sometimes doing nothing is better than doing something። ከምዚ ከይገበርካ ወላ ሓንቲ ከይወሰንካ ስቕ ምባል ሓደ ካብቲ ዝበለፀ ውሳነታት እውን ይኸውን እዩ። ናይ ዝተዛረብካ ፅቡቅ ውፅኢት ተምፅእ ማለት ኣይኮነን ወይ ናይ ዝወሰንካ። ስለዚ ከይወሰንካ ንግዚኡ ሲልካ ተፀበዩ ንግዚኡ ምበልኩ ነይረ፣ እቲ ተዋፊሩ ዘሎ ማለት እዩ። ምክንያቱ ዕዳጋ ኣት ሳም ፖይንት እኮ ክምለስ እዩ። ሕጂ ብጣዕሚ እዩ ኩሉ ጎዲሉ ዘሎ። ተስላ buy low, sell high, I don't think it's good for long term, not like Apple. By the way, it's difficult stock. We've been saying that it used to be my favorite stock. ሓንቲ ካብተን ዝፈትዋ ስቶክስ እያ ነይራ። Now ግን it's becoming like a big market cap meme stock ገለ ገለ ከምዚ I don't know, it becomes extremely difficult. ማርቨል ማርቨል ምዘን ኩለን በዓል ማይክሮን ክንብለን ፅናሕና ኦል ታይም ሃይ በፂሓ ተቐፂዓ ኣላ። It's like simply high risk high reward ዘለዎ ስቶክስ እዩ። ስለ ዝወሰኸ ጥራይ ዘይኮነ ትቤነ ፅቡቅ ኣታዊታት ፅቡቅ ትካል እያ ገለ ግን በዓል ኤንቪዲያ በዓል AMD ጎድላ ተሃልየን ንሳ ከዓ ብናተ ከም ምስአን ተለኪማ ክትከይድ ናይ ግድን ይኸውን። ብፍላይ ምዚ ናይ በዓል ሳምሱንግ ዘጋጠመ ናይ ሳውዝ ኮሪያ ዘጋጠመ ኩነታት ምዚ ናይ ኣሜሪካ መፂኡ ናይ ሶሪ ናይ ቻይና ናይ DUV ድዩ ዋላ እቲ ማሽን AI መስርሒ ዘለዎ ማሽን ምምፅኡን ገለን ነዚኦም ኩለን ናይ ኣሜሪካ ትካላት ክሕግዘን ኣይከኣለን፣ ብፍላይ ናይ ኣርቲፊሻል ኢንቴሊጀንስ ወይ ከዓ ናይ ሰሚኮንዳክተር ትካላት። ስለዚ that's it, it's just ከም ዓውዲ እዩ ኩሉ ጎዲሉ ዘሎ ማለት ከም ተገልፆ ዝፀናሕኩ። Most of my portfolio is in semiconductor now. All is going down a lot. What do you think about holding it or DCA? To be honest, ከምታ ክገልፃ ዝፀናሕኩ ኢልካ sometimes it's better to just be patient. ውሳነታት ከይወሰንካ ዘሎ ሒዝካ ምፅባይ ፅቡቅ እዩ። ስለዚ ሰሚኮንዳክተር ኩሉ ትብልኒ ኣለኺ ወይ ትብለኒ ኣለኻ። ስለዚ ካልእ ዓይነት ስቶክ ካብ ሰሚኮንዳክተር ወፂእካ ምውፋር ምርኣይ ፅቡቅ እዩ። እንታይ ዓይነት ሰሚኮንዳክተር እዩ? ንኣብነት ኤንቪድያ እንተኮይኑ ኦኬ DCA ክብል እኽእል እየ። ማይክሮን እንተኮይኑ ግን DCA ክብለካ። ሰሚኮንዳክተር ንሰሚኮንዳክተር ንባዕሉ ሃይ ሪስክን ሎው ሪስክን ዘለዎ ዓይነት ንእሽተይ ሓሳባት ክንህብ ንኽእል ኢና። ረቡ እውን ከምኡ ማለት እዩ። ሮቢ ዝውስኽ ተሃልየካ እሞ። ያ ብሪና፣ እሲ ወላ ሓንቲ ብዙሕ ምድግጋም ደድልዮ ኣይኮነን። ሓደ እቲ ዜናታት ጥራይ ዘይኮነ ብሓፈሻ እቲ ናይ ኣርቲፊሻል ኢንቴሊጀንት ስቶክ ብፍላይ ድማ ምስ ሜሞሪ ስቶሬጅ ዝተሓዝ ናይ ፎቶኒክስ እውን ከምኡ ምስ ዳታ ሰንተር ዝተሓዝ ኩባንያታት ኣብ ዝሓለፈ ግዜ ካብ 100 ካብ 500 ካብኡ ሓሊፉ ካብ 700 800 ፐርሰንት ከም በዓል SNDK ሳንዲስክ ማለት እዩ ክውስኹ ተራእዮም እዮም። ስለዚ ኣብዚ ግዜ እዚ እቲ ቀዳማይ ክትገብሮ ትኽእል እንታይ እዩ? እቲ ፌር እንድሕር ገዚእካዮ ነቲ ግሬድ ከዓ ትሸጦ ኢኻ ማለት እዩ። ስለዚ ብዙሓት ሰባት እቲ ፕሮፊት ዝወስድሉ ዘለዉ ግዜ እዩ ማለት እዩ። ከምኡ እውን እቲ ፕሮፊት ድሕሪ ምውሳዱ ከዓኒ እቲ ገንዘብ ናብ ካልእ ዓውድታት ዝዋፈረሉ ግዜ እዩ ማለት እዩ። ዋላ ቅድሚ ሕጂ ከምኡ ብዙሕ ንዛረበሉ ነበርና ኢና። ካብ ኣርቲፊሻል ኢንቴሊጀንት ወፂኻ ናብቲ ተሃስዩ ዝነበረ ስቶካት ናብ ናይ ሳስ ስቶክ ክኸውን ይኽእል እዩ ማለት እዩ። ብዙሓት ናይ ሶፍትዌር ትካላት ዳርጋ ኣይክጎዳን ወይ ድማ ክውስኻ ንርእየን ኣለና ማለት እዩ ንበይነን። ስለዚ ናብኡ ከምኡውን ናብ ከም በዓል ክሪፕቶ ዝኣመሰሉ ኣሰታት እውን ክዋፍር ስለ ዝኽእል ብዙሕ ፓኒክ ዘግብረና ምክንያት የብሉን። ምክንያቱ እቲ ሓደ ንዕዳጋ ክቕፅል ወይ ድማ ካብቲ ዘለዎ ብሰለስተ ኣርባዕተ ሓሙሽተ ዕፅፊ ክቕፅል ክገብሮ ዝኽእል ነገር እንተ ሃልዩ ከምቲ ኩሉ ግዜ ንብሎ እንታይ እዩ፣ መጀመርታ እቲ ዕዳጋ ኮሬክሽን ክገብር ክኽእል ኣለዎ። እቲ ዝግብኦ ዋጋ ንቐድም ክወሃቦ ክኽእል ኣለዎ ማለት እዩ። ኣለዋ ሕሱራት ኩባንያታት ከም በዓል ኤንቪድያ ዝኣመሰላ ትሕቲ ዋገን ዝሸጣ ብዙሓት ትካላት ኣለዋ። ከም በዓል ASML ትሕቲ ዋገን ዝሸጣ ትካላት ኣለዋ። እንተኾነ ግን እቲ ማርኬት ክቐፅዕ እንከሎ ንኩለን ትካላት ብሓባር ስለ ዝቐፅዕ ብዙሓት ትካላት እቲ ዝግበአን ዋጋ ክወሃበን ኣለዎ። ብድሕሪኡ እቲ ዕዳጋ ከም ብሓድሽ ክቕፅል ይኽእል ማለት እዩ። እቲ ናይ ጂኦፖለቲክስ ግን ክቕየር ዝኽእል ነገር ስለ ዘየለ ከም ኣርእስቲ ደይወሰድናዮ ተመራፂ እዩ ማለት እዩ፣ ወይ ድማ ከም ቴማ ተደይረኣናዮ ዝሓሸ እዩ። ብሓፈሻ ግን ንዕዳጋ ከበራብር ዝኽእል ተወሰኽቲ ኤርኒንግስ ኣለውና። ሓደ ናይ ኣማዞን ክኸውን እዩ። ናይ ኣማዞን ኤርኒንግስ ፅባሕ ኣለና። ዕለት 30 ፅባሕ ይኸውን ኣሎ። I think ያ 29 ሎሚ ፅባሕ ኣለና። ናይ ኤንቪድያ እውን ኣለና። ኣብ ማግኒፊሰንት ሰቨን እታ ናይ መወዳእታ ኤርኒንግ ክትበና ትካል እያ። ብፍላይ ድማ ናይ ኤንቪድያ ኤርኒንግ ምስ ተዋህበ ከዓኒ እቲ ዕዳጋ ሓደ ዓይነት ኣንፈት ወይ ድማ ሓደ ዓይነት ቅርፂ ክሕዝ እዩ ማለት እዩ። ካብ ሽዑ ግን ቁሩብ ዓቕሊ ከድልየና። እቲ ፌር ኤንድ ግሬድ ኢንዴክስ ክሪኦ ከለኹ 33 እዩ ዘሎ። ስቲል 32 ኣብ ፌር ኢና ዘለና። ኤክስትሪም ፌር ስቲል ጌና ኣይኣተናን ኣለና ማለት እዩ። ምናልባት ኤክስትሪም ፌር እውን ክንበፅሕ ንኽእል ኢና። ስጋብ ኣርባዕተ ሓሙሽተ እውን ክበፅሕ ተኽእሎ ክህሉ ይኽእል እዩ። ምክንያቱ ዶናልድ ትራምፕ እንታይ እዩ ዝብል ዘሎ? ኢራን ኣብ ዮርዳኖስ ኣብቲ መዓስከር ናይ ኣሜሪካ መጥቃዕቲ ስለ ዝገበረት ትራምፕ ከዓኒ ዋጋ ክኸፍሉ ኣለዎም ወይ ከዓ ካብዚ ንላዕሊ ክንቅጥቅጦም ኢና ገለ እዩ ዝብል ማለት እዩ። ስለዚ እዚ ዘረባ ንባዕሉ እውን ፅቡቅ ኣይኮነን፣ ክትሰምዖ ከለካ ንዕዳጋ ከዓኒ ምቹእ ኣይኮነን። ብዝኾነ እቲ ጂኦፖለቲክስ እዩ። ትራምፕ ገለ ይዛረብ፣ ኦይል ውስኽ፣ ስቶካ ይወርድ ማለት እዩ። ስለዚ ንክንደይ ዝኣክል ግዜ እዩ ከምዚ ኢሉ ክፀንሕ ዝፍለጥ ነገር የለን። ዋላ ነዊሕ ዓመታት እውን ክፀንሕ ይኽእል እዩ። ምክንያቱ ኣሜሪካ ኣብ ኣፍጋኒስታን ልዕሊ 20 ዓመታት እያ ፀኒሓ። ዋላ ዶናልድ ትራምፕ ባዕሉ ክዛረብ ከሎ ኣበይ እዩ ዝበሃል፣ እዛ ናይ ኤሽያ ትካል ልዕሊ 20 ዓመት ዝገበሩ እንታይ እያ ትበሃል ብሬን? ልዕሊ 20 ዓመት ናይ ኤሽያ ትካል እዚኣ ሃይኒክስ? ሃገር ዝወረርዋ ነዊሕ ዓመታት ገይሮም ኣብ ኤሽያ። ኣይፈልጥኩን ኣለኹ። ኣብኡ ከማነሲ ክንደይ ዓመት ኢና ፀኒሕናስ፣ ስለዚስ ኣብ ኢራን እውን ክንድኡ ክንፀንሕ ኢና ዝዓይነቱ ተዛሪቡ ነይሩ ቅድሚ ገለ ታሹ ማለት እዩ። ቬትናም፣ ቬትናም ክብል እየ ጠፊኣትኒ ፀኒሓ። ሃገር ዲኻ ኢልካ ኣብ ስቶክ መሲልኒ። ያ ቬትናም ናብ ኩሉ ዘም ስቶክ ንደብለና ኮይኑ መጀመርታ ስቶክ እየ ሃገር ያ ምስ ናይ ቬትናም ኣተሓሒዝዎ ማለት እዩ። ኣሜሪካ ንባዕላ ኣብ ቬትናም ነዊሓ ፀኒሓ። ብፍላይ ድማ ናይ ማእከላይ ምብራቅ ሃገራት ተዳሪእናዮም እቲ ግጭት እንድሕር ጀሚሩ መብዛሕትኡ ግዜ ኣብ ዒራቅ ድዩ ኣብ ኣፍጋኒስታን ድዩ ብቀሊሉ ዝውዳእ ኣይኮነን ማለት እዩ። ስለዚ ምናልባት ንኣርባዕተ ሓሙሽተ ዓመታት ክቕፅል ይኽእል እዩ ከም ናይ ሩስያ ማለት እዩ። ዝፍለጥ ነገር የለን። ጃስት ንሕና ክንገብሮ ንኽእል እንታይ እዩ፣ ምስ ግዜ ክልመድ ከም ዝኽእልን እቲ ተዓፂሩ ዘሎ መንገድታት ከዓኒ ካልእ መፍትሒ ክርከቦ ከም ዝኽእልን ጥራሕ ኢና ክንፈልጥ ዘለና። ስለዚ ኣብዚ ግዜ እዚ እቲ ዕዳጋ ፈሪሑ ኣሎ፣ ፌር ኣሎ፣ ዶላር ኮስት ኣቨሬጅ ዝፅላእ ኣይኮነን፣ ኣብ ኳሊቲ ስቶክ ማለት እዩ። ብኢሞሽናል ዘይኮነስ ኣብቲ ኳሊቲ ዝኾነ ስቶካት ዕድል እዩ ማለት እዩ። ስጋብ ዝኾነ ድመፅእ ማለት እዩ። ድምፂ ናተይ ድያ? ሶሪ፣ ምናልባት ናተይ ተጎይናስ ካብ ሚክሮፎን። ፅቡቅ ፀኒሑ። ድምፂ ይብሉ ኣለዉ መስለኒ። ኦኬ፣ ኣንዳ ፅቡቅ ሰማዕካ ፀኒሐ። ኤኒወይ፣ ታንክ ዩ፣ ታንክ ዩ ረቢ። ባይ ዘ ወይ፣ እቲ ረቢ ዝበለኩም እዩ። It's all about rotation። ኩሉ ግዜ እንደጋግሞ ኢና፣ ዕዳጋ ሮቴት ትገብር እዩ። ኣብ ሓደ ስቕ ኢሉ ክነብር ኣይክእልን እዩ። ሃገራት ሮቴት ትገብራ፣ ገለ ሮቴት ትገብር። ሓንቲ ሃገር ሓያል ስለ ዝኾነት ኩሉ ግዜ ሓያል ኮይና ትነብር ማለት ኣይኮነን። ኢንፍሌሽን ትሑት ዝነበረ ኩሉ ግዜ ትሑት ኮይኑ ይነብር ማለት ኣይኮነን። ኤቭሪቲንግ ሮቴትስ ማለት እዩ። ኩሉ ግዜ ሮቴሽን ዘይገብር የለን። ኣጋጣሚ ኮይኑ እዚ ክትሓትም ዝፀናሕኩም ትካላት ከም በዓል ማይክሮን ዝኣመሰለ ልዕሊ 600 ፐርሰንት ዝወስኽ እንተኮይኑ፣ we just have to be careful ጥራይ ክብል ዝኽእል። ነዚ DCA ግበርዎ እውን ክብል ኣይክእልን። ነዚ ዶላር ኮስት ኣቨሬጅ ግበርዎ ክብል ኣይክእልን። ምክንያቱ 800 ፐርሰንት ወሲኹ 10 ፐርሰንት ወይ 20 30 ፐርሰንት ናይ ዝጎደለ ወላ ሓንቲ ትርጉም የብሉን። ኤክስትሪምሊ ዝኾነ ሪስክ ምስኡ ዝተተሓሓዘ ከም ዘለዎ ጥራይ ክንፈልጥ ኣለና። ጠለብ ኣለዎ ድዩ? የስ፣ ጠለብ ኣለዎ። ጠለቡ ን5 ዓመት 6 ዓመት ክኸይድ ይኽእል ድዩ? ኖት ሹር፣ ኣይመስለንን። ኖት ሹር ጥራይ ዘይኮነ ናይ በዓል ማይክሮን ጠለብ ንነዊሕ ክኸይድ ዝኽእል ኮይኑ ኣይስማዕን። ንግዚኡ ምናልባት ከምዚ ኦይል ዝስእነሉ ግዜ ተሳኢኑ ኣሎ እቲ ሜሞሪ፣ ኣገዳሲ ስለ ዝኾነ ምስ ናይ ኣርቲፊሻል ኢንተሊጀንስ ጠለብ ረኺቡ ኣሎ። ጠለብ ስለ ዝረኸበ ጥራይ ዘይኮነ እቲ ዝሸጥዎ ዘለዉ ዋጋታት ላዕሊ ይኸይዱ። ግን there is always ካብቲ ዘሎ ካባኻ ዝህብትሙ ሰባት ኩሉ ግዜ ኣለዉ፣ ካባኻ ዝደኽዩ ሰባት ኩሉ ግዜ ኣለዉ፣ ኩሉ ግዜ ማለት እዩ። ስለዚ ካብኡ ዝበርትዐ ትካላት እውን ክመፅእ ስለ ዝኽእል ጥንቅቕ ምባል ኣገዳሲ ኮይኑ ይስምዓኒ ኣብዚ ናይ ሜሞሪ ወይ ከዓ እዚ ናይ ሰሚኮንዳክተር ብፍላይ ማለት እዩ። ስለዚ እቲ ገለ ሕቶታት ሓትዎ እንታይ ናይ ሰሚኮንዳክተር ብዙሓት ኢኹም ዘለኹም ርግፀኛ እየ። እንታይ ኢና ተገበርና ይሓይሽ? ንኣብነት ማርቨል ትብል ኣለኹም፣ ኣብ ዝሓለፈ ሰሙናት ዘዋፈርኩም ኢኹም ትኾኑ። ኦፍ ኮርስ ሕጂ እውን ጎዲሉ ኣሎ ድሕሪ ማርኬት ማለት እዩ። እዚ ግዜ እዚ ምናልባት ነዛ ወርሒ ክልተ ወርሒ ስቲል ከም ስታት ኢሉ ክፀንሕ ዘሎ ተኽእሎታት ልዑል ይኸውን። ብፍላይ እዚ ናይ ኢራን ካልእ ነገራትን ክሳብ ዝረጋጋእ፣ እዚ ናይ ኢንተረስት ሬት እውን ክውስኽ ይበሃል ኣሎ። ስለዚ ብዙሕ ስክፍታታት ኣሎ። DCA ግን ብዓቕምና ቀስ ኢልና እንተጌርና ሓጋዚ ኮይኑ ይስምዓኒ። ቪየትናም ኢሎም መሊሶምልካ ፀኒሖም ኣብዚ። ስለዚ ማይክሮን ኢልክና ኣብዚ ሚልካ፣ ሚካል፣ ሶሪ፣ ሚካል፣ ሚልካል እየ ክብል ፀኒሐ። ሚካል ማይክሮን፣ AMD ሓደ ዓውዲ እየን፣ ኮርዊቭ ሓደ ዓውዲ እዩ፣ ኢንተል፣ ማርቨል፣ እዚአን ኩለን ሓደ ዓይነት እውን ሪስክ ኣለወን ክብል እኽእል እየ። ኩለን ከዓ ኦቨርፕራይስድ እውን ኮይነን ቀንየን እየ። ኣይርን ኮርዊቭ ክልቲአን ምውፋር ትርጉም የብሉን። ሓንቲ እኽልቲ እያ። ሓደ ዓውዲ እዩ ዝበዝሐ ግዜ 80 90 ሚእታዊት ብሓደ ይኸይድ። ክንሪኦ እውን ንኽእል ኢና፣ ብሓደ ከዓ ወሪዱ ኣሎ ማለት እዩ። ኢንተል፣ AMD ብሓደ እዩ፣ ናይ CPU እየን ክልቲአን ትካላት ዝኾና ዘለዋ ማለት እዩ። 300 ፐርሰንት ወሲኹ። ስለምንታይ ኢንተል ወሲኹ ክሳብ ሕጂ ገንዘብ ዝኸስር ዘሎ? ዶናልድ ትራምፕ ጥራይ ናይ ኣሜሪካ ትካል ክትዓቢ ኣለዋ ስለ ዝበላ ዓብያ ማለት እዩ። ኖት ፋንዳሜንታል ዝተቀየረ ነገራት ኣብኡ የለን። ስለዚ ኤክስትሪምሊ ሪስኪ ይኸውን። ማርቨል የስ ናቶም ደሓን እዩ፣ ምስ ናይ ብሮድኮም ዝተተሓሓዘ ኣገዳሲ ጠለብ ኣለዎ፣ ግን ስቲል ኣሸጋሪ ክኸውን ይኽእል እዩ። ሶ እንታይ ምበልኩ ነይረ፣ ኣብቲ ቦታ ከተዝኸውን ነይረ ሚካል፣ ሕጂ ገንዘብ ትውስኸ ገንዘብ እንተሃልዩካ ወይ ዝውስኹ እንተዝህልወኒ ነይሩ፣ ኣብዚ ናይ ሜሞሪ ናይ ካልእ ነገራት ገዲፈ ካልእ ዓይነት ኢንዱስትሪ ከዋፍር ምጀመርኩ ነይረ። ንዕኡ ግን ዝኾነ ውሳነታት ብፍላይ ብዙሕ ጎዲል ከሲርክ ተሃሊኺ ስቕ ምበልኮ ነይረ ንግዚኡ ክሳብ ዝምለስ ማለት እዩ። ምክንያቱ ኣም ሹር በዓል ኣይረን በዓል ኮርዊቭ ብፍላይ ኣት ሳም ፖይንት ናይ 20 30 ፐርሰንት ብሓንቲ መዓልቲ እውን ክውስኻ ስለ ዝኽእላ ምናልባት ብዓቕሊ ምፅባይ ይሓይሽ ካብ ስቕ ኢልካ DCA እናገበርካ ምኻድ ዝብል እምነታት ኣለኒ ማለት እዩ። ስለዚ ኣብዚ ግዜ እዚ ምናልባት ሰሙን ድዩ ክልተ ሰሙን ድዩ ወርሒ ክሳብ ዕዳጋ ዝረጋጋእ ምፅባይ እውን ዝፅላእ ኣይኮነን። ወይ ከዓ ንእሽተይ 10,000 እንተሃሊኪ ተን 2,000 ጥራይ DCA ትገብር እየን ማለት እዩ። ኖት ሆል ኩሉ እቲ ገንዘብ ዘይኮነ። ባይ ዘ ወይ ተስላ ከይዳ ሮቢ 294። ናይ ተስላ ጃስት ዋጋ ገሪም እንደሎ እስካብ 500 ገለ ክትበፅሕ እንዳተፀበናያ ከለና ኣጋጣሚ ናብዚ እንታይ እዩ ዝበሃል በቃ ሪባውንድ እዩ ከማን ትኽ ኢላ ወሪዳ ገርመካ። ናይ ተስላ ኣነ ገረመኒ፣ ኤኒዌይ ኣይገረመንን። ኣነ ዝገረመኒ ናይ መታ እዩ ክሳብ ሕጂ። ናይ ተስላ ዊ ኖው እቲ ሕልሚ ኣሎ፣ እቲ ሕልሚ ክሳብ ዘይመፀ ይፅፋዕ እዩ። ናይ መታ 540 ክሪኦ ከለኹ ግን I am really surprised። ሳምሃው ሃይ ሪስክ ሃይ ሪዋርድ ስለ ዝኾኑ ትካላት ክኾኑ ይኽእል እዩ። ቢትኮይን 63፣ ቢትኮይን 63፣ ቢትኮይን እውን ስትሮንግ ውዒላ ነይራ መስለኒ። ሕጂ ቁሩብ ጎዲላ ኣላ። ቢትኮይን 6 ፐርሰንት፣ ኣማዞን ግራብ እያ ኣይጠዓመን ኣሎ። ማይክሮስትራተጂ ምስ ማይክሮስትራተጂ እውን ብዙሕ ጎዲላ ሎም 3 ፐርሰንት። ቪስትራ 4 ፐርሰንት ጎዲላ ንሪኣ ኣለና። ነቢኤስ፣ ኣይ ሆፕ ናይ ነቢኤስ ሸይጥኩሞ ትኾኑ ከም ኣባላት ናትና ዘለኹም ማለት እዩ። ምናልባት ኣባላት ዘይኮንኩም እንተሃሊኹም ግን ኣባላት ብምዃን ነዚ ቻነል ሳፖርት ምግባር ብሓደ ከነብል ንኽእል ኢና። ኣፕዴት እውን ኣብኡ ብፍላይ ሮቢ ብፅሑፍ መልክዕ። ባይዘወይ እዚ ናይ ሮቢ ዩቲብ ኣለዎ ድዩ ኢልኩም ትሓቱ ጸኒሕኩም? ኖ፣ ናይ ሮቢ ዩቲብ የብሉን። ጀስት ኣባል ፊደል ፋይናንስ ብምዃን ነዚ ቻነል ይኹን ንዓና ኮሚኒቲ ብሓፈሻ ኮንትሪቢዩት ይገብር ኣሎ። ኣኽሊሉ፣ ኣኽሊሉ ኢኻ ከም ዝመስለኒ። ኤኒወይ፣ ከምዚ ይመስል ኣሕዋት። ምናልባት ሓደ ክልተ ሕቶታት ሃልይኩም ሃቡና እሞ ምልእ ምልእ ኣቢልና መሊእና ክንጸድቕ ዝበሃል። ሮቢ ነቢኤስ ዝሸጥኩማ ሸጥኩማ ክትኮኑ ተስፋ ገብር። ትራምፕ እንታይ ይብል ኣሎ መሲልካ? ኬቪን ዋርሲ ምስቶም ናይቲ ወለድ ዝኣበዩ ኣባላት ቦርድ ኣብ ክትዕ ኣትዩ ኣሎ ገለ ኢሉ ይዛረብ ኣሎ። በቲ ሓደ ወገን ከዓ እንታይ ኢሉ፣ ግሬት ቦይ፣ በቃ ከምዚ ንፉዕ ወዲ እዩ፣ ግን እቶም ናቱ ቦርድ ኢንተረስት ሬት ንኸይቆርፅ ኣይሓገዝዎን ገለ ይብል ኣለዎ። ከመይ ኣነ እኮ ኣይመስለንን ኢንተረስት ሬት ክቆርፅ ድሌት ዘለዎ ኣብዚ ግዜ እዚ፣ ግን ምስ ናይ ጀሮም ፓወል ዝነበሮ ኣተሓሕዛ ቁሩብ ናይ መን ኢንተረስት ሬት ክቆርፅ? ትራምፕ እንታይ ይብል ኣሎ? ወዲዮ ይመስለኒ። ቅፅል ኣሎ ብዛዕባ እቲ ርእስታት። እቲ ሪፖርት ምስ ሓቶ እንታይ ኢሉ? እቲ ቦርድ ኢንተረስት ሬት ንኸይቁረጥ ንኬቪን ዋርሽ ዓጊቶሞ ማለት እዩ። ምስማዕ ኣብዮም ድምፂ ክገብርሎም ኢንተረስት ሬት ክቁረፅ ኮይኑ ማለት እዩ። ስለዚ ንኸይቁረጥ እቶም ቦርድ እዮም ዝኣብዩ ዘለዉ፣ ንሱ ይኮነን። ስለዚ ኬቪን ነቲ ኢንተረስት ሬት ክቆርፆ ምደልየ፣ ግን እቶም ኣባላት ቦርድ ከም ዝኣበይዎ፣ እሱ ከዓ ምስኣቶም ይቃለስ ከም ዘሎ እዩ ዝዛረብ ዘሎ ማለት እዩ። ጎኒ ጎኒ ከዓ ይንእዶ ኣሎ ማለት እዩ። ምስ ናይ ጀሮም ፓወል ሚስተር ሌት ገለ ገዲፉ ይላሳለስ ኣሎ። ስጋብ መዓስ ዝፍለጥ ነገር የለን። ያ፣ ኖ፣ ኢንተረስት ሬት ክቁረፅ ኣይክእልኒ። There is no way ኢንተረስት ሬት ክቁረፅ ከምዚ ኢሉ ከሎ ሰሚዐያ ነይረ። እቲ ኮንፈረንስ እናተዛረበ ከሎ እውን ሊትራሊ ናትና ድልየት ኢንተረስት ሬት 2 ፐርሰንት ክበፅሕ ኣሎ። There is no negotiation። ዋጋ ዕዳጋ ዘእቱ የብልናን እውን ኢሉ እዩ ክዛረብ ከሎ ንሱ ኣትሪሩ ማለት እዩ። ስለዚ 2 ፐርሰንት ክሳብ ዘይበፅሐ፣ ኢንፍሌሽን ከዓ ክንደይ ፐርሰንት እዩ ዘሎ ሕጂ? 3 4 ፐርሰንት እዩ ዘሎ። እሞ ከዓ ናይ ኢራን ናይ ካልእ ነገራት ናይ ኦይል ዋጋታት ምውሳኽ ኣሎ። ስለዚ there is no way ኢንተረስት ሬት ትራምፕ ዝበለ ይበል፣ ኢኮኖሚ ግን ኣይድግፎን እዩ። በቃ እቲ ኢኮኖሚ ካብ ትራምፕ ይዓቢ ማለት እዩ። ስለዚ 10 ፐርሰንት ክኸይድ ኣይክእልን እዩ። ስለዚ ትራምፕ ዋላ ይቆረፅ ዳ ይብል እምበር። ዋላ ካብ ጀሮም ፓወል ዝተረረ መርገፂ ከም ዘሎ ኮይኑ ይስምዓኒ ንዓይ ሓቂ ዘረባ። ግን እቲ ትራምፕ ሒዝዎ ዘሎ ኣብዚ ሓድሽ ፌቸር መርገፂ ኣዝዩ ልምሉም ምዃኑ ግን የርእየካ ማለት እዩ። ብጣዕሚ ይንእዶ እዩ ዘሎ። እቲ ፌቸር ከዓ ቅድሚ ምምፅኡ ከዓኒ በቲ ትራምፕ ዝበሎ ከም ዘይከይድ፣ እቲ ዕዳጋ ወይ ድማ እቲ ኢኮኖሚ ዝውስኖ ከም ዝገብር እዩ ተዛሪቡ ማለት እዩ። ግን ሓፈሻዊ እቲ ዘሎ እሱ እንድዩ። ግን I don't know እንታይ ዓይነት ግብረ መልሲ ከም ዝህብ ትራምፕ ድሕሪ ሰለስተ ኣርባዕተ ኳርተር ናይዚ ኢንተረስት ሬት ዲሲሽን ዝወሃበሉ ማለት እዩ። ስጋብ ዝሓርቕ ወይ ድማ ሚስተር ሌት ዝብሎ ማለት እዩ፣ ከምቲ ናይ ጀሮም ፓወል። ሚስተር ሌት፣ እወ፣ እወ፣ እወ። ባይ ዘ ወይ ንሱ እዩ፣ it's impossible። እንዳወሰኸ እዩ ወሲኹ ዘሎ ከም ንሪኦ ዘለና እቲ ናይ ኢንፍሌሽን እውን። ስለዚ ዋላ ተደልዮ ክኸውን ኣይክእልን እዩ። ያ፣ እቲ ዝኸፍአ ግን ናይ ኢንፍሌሽን ዘይኮነ ናይ ኢራን ጉዳይ እዩ። ስለዚ እንታይ ይብላ ኣሎ? "We are going to hit them very hard" ይብላ ኣሎ። President Trump warns adversaries that the US is prepared to respond forcefully following the drone attack on the LNG tanker off the coast of the Egypt ይብላ ኣሎ። እቲ ናይ ኢጅፕት መጥቃዕቲ ገይሮምሉ ዝነበሩ፣ ያ፣ ዝኾነ መጥቃዕቲ ክንገብር ኢና፣ ግብረ መልሲ ክንህብ ኢና ብሎ፣ ዋላ ባዕሎም ጀሚሮም ምኾኑ እቲ መጥቃዕቲ። Anyway፣ ሓፈሻዊ ግን እቲ ናይ ፖለቲካ ጉዳይ፣ here in ONI DeepSeek, deepfakes and smear fraud. President Trump reflects that China may supply Iran with hundreds of rocket launches despite direct assurance from Chinese President Xi. That would be surprising. I mean, things like that happen, but that would be surprising ይብላ ኣሎ። ንዖም ድሮንስ ክህብዎም፣ ናይ ሮኬት ከም ትሪእዎ ዘለኹም hundreds of rockets, rocket launchers ክህብዎም ቻይና ንኢራን። ከምኡ እንተገይሮም ከዓ ኦልሬዲ ምስ ቻይና ዘሎ ባእስታት ላዕሊ ከይዲ፣ ስቶክ ማርኬት ከዓ ንታሕቲ ከይዲ፣ ዝኾነ ሕቶታት ኣየድልዮን እዩ። ስለዚ እዚ ኩነታት ናይ ኢራን ዘሎ ከይተረጋግአ I think ዕዳጋ ክረጋጋእ ኣይክእልን እዩ። ንግዚኡ ላዕሊ ታሕቲ ላዕሊ ታሕቲ ገለ ክብል ይኽእል እዩ። ሓፈሻዊ ከምቲ ንደልዮ ንላዕሊ ግን ክኸይድ ዘሎ ተኽእሎታት ቁሩብ እንዳተሓተ እንዳተሓተ ይኸይድ፣ ብፍላይ ምስ ናይ ኢንትረስት ሬት ክውስኽ ትፅቢት ዝግበረሉን ካልእ ነገራት ንሕጂ ማለት እዩ። ስለዚ ንኩሉ ግን ዝፀልዎ announce plans for a major and long overdue renovation of Washington, blah, blah, blah. ንዓና ዝምልከተና ኣይኮነን፣ ወፈርቲ ይመስለኒ። ስለዚ ብዙሕ እዩ ዝፍፀም ዘሎ ኣሕዋት። ነዊሕ ሒዝናኩም መስለኒ። ምናልባት ሓደ ክልተ ሕቶታት እውን ይህልወኩም ክኸውን እዩ። ዕድል ሂብናኩም ክንሓትት። ቬትናም። Thank you ማይክል። ኣለም ታራ ትብል ነበረት ዓባይ ኣለም ታራ ትርዳእትን መስለኒ ማይክል። ኣብ ትሬዲንግ ቪው ዲኻ ትርእዮ ዘለኻ ብርሂን? Yes and no። ኣየነይቲ I don't know። ሓንቲ ትሬዲንግ ቪው ነይራ፣ ሂት ማፕ፣ እቲ ናይ ትካላት ኩለን ብሓንሳብ ኮይነን ዝርእየካ ዝነበረ፣ yes ናይ ትሬዲንግ ቪው እዩ። ካሊእ ካልእ if you are interested፣ if you are interested ሂት ማፕ ኢልካ ተፅሒፍካ እዚኣ ሂት ማፕ፣ ስቶክ ሂት ማፕ መፃካ እዩ። ስቶክ ሂት ማፕ ማለት እዩ። ስቶክ ሂት ማፕ ወይ ሂት ማፕ ኢልካ ተፅሒፍካ ኣነ ዝጥቀመሉ ስለ ዝነበርኩ መፃልካ እዩ። እዚ ኣብዚ ከርእየካ ፀኒሐ፣ ሽዑ ከድካ ተዓፃፀፈሉ ትኽእል። ናይ መን ኢኻ ደሊኻ፣ ክንደይ ማርኬት ካብ ዕብየቱ፣ ናይ ኢንዱስትሪ ናይ ቴክኖሎጂ ዲኻ ደሊኻ፣ ከም በዓል መታ ወይ ገለ ክትከይድ ትኽእል ኢኻ። So yeah፣ እዚኣ ተኾይና ናይ ትሬዲንግ ቪው እያ። ዝበዝሐ ዝጥቀመሉ ኣነ ግን ኣብ ኣፕሊኬሽን ናተይ እታ ዝፈትዋ ናይ ዊቡል ዴስክቶፕ እያ፣ ናይ ዊቡል እዚኣ ማለት እዩ። Yeah፣ so ንቤስ 13 ፐርሰንት ጎዲሉ ሎማዓንቲ። ቢትኮይን 63 ኣላትና። Patience is the absolute decision. It's only bending, not losing. Yeah፣ ፔሽንስ ዓቕሊ ምግባር እያ። ሚስ ትራምፕ እንጂ ሚስ ኣይብላ እዩ ዓለም ኣናዊፅዋ ኣናዊፅዋ። ፖለቲክስ እዩ ኩሉ ግዜ፣ ህዝቢ ዳ መሳኪንና ወሪድና። ወዲ ስሙር thank you ብሬን፣ thank you፣ thank you ክቡር ሓው። Anyway፣ thank you ኣሕዋት፣ ኣብ ኩልኩም 600 ገለ ኣቲኹም ኣለኹም መስለኒ። ላይክ ምባል እኳ ድሓን ገዲፍና ዲና፣ ግን ላይክ ግበሩ ኢኹም ኣብኡ ከለኹም። ምናልባት ረቢ ኣብ መወዳእታ ዝበሃል ተሃሊካ ግዜ ከይወሰድና ኣሎም፣ ፅባሕ ናይ መን ኤርኒንግ ዘሎ ምናልባት ምልእ ምልእ ኣቢልካ በኋላ። Yeah፣ ወላ ሓንቲ፣ ናይ ሎማዓንቲ እሱ እዩ ነይሩ። ብዙሕ ፖለቲካዊ ፅልዋ ስለ ዝሃለዎ፣ ሓቂ ምዝራብ እቲ ኤርኒንግ ኣብ ማይክሮሶፍት ዝተዋህበና ፅቡቅ እዩ ነይሩ። ነቲ AI ሓደ ካብቶም ዳግማይ ክምለሱ ዝገብር እዩ ማለት እዩ። ናይ ፅባሕ ኤርኒንግ ደለና ግን ናይ ኣማዞን፣ ኮይንቤዝ ክኸውን እዩ ማለት እዩ። ስትራቴጂ ከኣ ኣላትና፣ ብዙሕ ኣገዳሲ ግን ኣይክኾንን። ማስተርካርድ ናይ ፋይናንሻል ኣብ ቅድሚ ዕዳጋ ምኽፋቱ ኣለና ማለት እዩ። ኣፍተር ማርኬት ከዓ ከም ኣማዞን ን ኮይንቤዝ ኣዝየን ኣገደስቲ እዮም ማለት እዩ። ረንዲት ከዓ ኣለና። ረንዲት ከዓ ሓደ ካብቶም ዳርጋ ኤቭሪ ኤርኒንግ ቤት እንዳገበረ ዝኸይድ ዘሎ ግን ከዓ ደይነፍረሉ ትካል እዩ ማለት እዩ። ግን ክንከታተሎ ንኽእል ኢና። ብዙሕ ፋንዳሜንታል ናቱ ይፈልጦን እየ፣ ግን ሓደ ካብቶም ቀፃሊ ቀፃሊ ቤት ዝገብር ፅቡቅ ኣታዊ ዘለዎም እዩ ማለት እዩ። ተተኸታቲልና ፅቡቅ፣ ግን ከም ወፍሪ ሪኮመንድ ገብሮ ኣይኮንኩን ማለት እዩ። ድሒርና ናይ ሬቫን ኣለና፣ ምስኡ ተታሒዙ ዝኸይድ ማለት እዩ። ዓርቢ ከዓኒ ናይ ኤክስ ሞቢል፣ ጆቨን፣ ናይ ኢነርጂ ትካላት በቃ ብሓፈሻ ክህልወና እዩ ማለት እዩ። ካልእ ከም ማይክሮሶፍት፣ ሜታ፣ ምናልባት ሮቢን ሁድ፣ ናይ ኳልኮም እውን ምናልባት ክህሉ ይኽእል እዩ። ዜናታት ክወፅእ እዩ ድሕሪ እቲ ኮል። እቲ ረሃቡና ኤርኒንግ ርኢና ኢና። ድሕሪ ኮል ግን ዝኾነ ዜናታት ክወፅእ፣ ብፍላይ ድማ ናይ ማይክሮሶፍትን ናይ ሜታን ኣዝዮም ኣዝዮም ኣገደስቲ ዜናታት ክመፁ እዮም። ፅባሕ ኣፕዴት ክንገብሮ ኢና ማለት እዩ። ናይ ኣማዞንን ኣፕልን ግን ፅባሕ ሓደ ካብቶም ኣዝዮም ኣገደስቲ ኤርኒንግ ክኸውን እዩ። ኣፕል እኮ ብዙሕ ድግደሰሉ ኣይኮንኩን፣ ምክንያቱ ብዙሕ ኣብቲ AI እውን ንጡፋት ስለ ዘይኮኑ፣ ኣብቲ ናይ ሞባይል፣ ኣይፓድ፣ እቲ ስማርት ዎች ገለ ክንደይ መሸጣ ከም ዝገበሩ ጥራሕ ኢና ክንሪኦ ንኽእል። ናይ ኣማዞን ግን ናይ AWS AI ክላውድ ንምንታይ ዝኣክል ረቨኒው ከም ዝገበሩ፣ እቲ ካፔክስ ናቶም ከ ክውስኽ ድዩ ኣይክውስኽን ሓደ ካብቶም ኣዝዩ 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 ኣገዳሲ ክኸውን እዩ ማለት እዩ። እቲ ዴማንድ AI ክላውድ ከ ከመይ ይኸይደ ከም ዘሎ ፅባሕ ክንሪኦ ኢና። ናይ ኣማዞንን ማይክሮሶፍትን ተደሚሩ ንዕዳጋ ክሕግዞ ይኽእል እዩ። ናይ ጉግል እውን ኖት ባድ ግን ኣዝዩ መሳጢ ይኮነ ነይሩ ማለት እዩ። ስለዚ ናይ ኣማዞን ምስ ናይ ማይክሮሶፍት ተሓዊሱ ንዕዳጋ ቁሩብ ከድሕኖ ይኽእል እዩ ማለት እዩ። ካብ ዘለዎ ንኸይወርድ ክገብር ይኽእል እዩ። ምናልባት ናይ ኣማዞን ሕማቕ እንተ ደኣ መፂኡ ግን ዕዳጋ ንቁሩብ ግዜ ፅቡቕ ኣይክኸይድን እዩ ማለት እዩ። ናይ ዝመፅእ ሰሙን ኤርኒንግ ግን እንታይ ምዃኑ ዳርጋ ኣይፈለጥኩን ኣለኹ ማለት እዩ። ብሓፈሻ ግን እቲ ዜናታት እቶም ኣባላት ዝኾንና ድሕሪ ኤርኒንግ ዝመፅእ ኣብ ኮል እንታይ ከም ተዘራረቡ ፅባሕ ኣፕዴት ክንገብሮ ኢና ማለት እዩ። ፐርፌክት፣ ታንክ ዩ። ኣጋጣሚ ከማን ከምኡ ክብሉ ፀኒሖም፣ ሮቢ ፅሑፍካ ሓጋዚ እዩ ኣይተጥፍኣና ብሎ ኣለዉ። ኣይጠፍእን እዩ ሮቢ ደኣ ኣነ እውን ኣለኹ። ስለዚ ታንክ ዩ ሮቢ፣ ኣብ ከለኹ ቅድሚ ኩሎም እውን ከመስግነካ ደሊ። ኣባላት እንተኮይንኩም እንታይ ትረኽቡ ዝብል ክስታይ ግን ኣብዚ ኣለኩም ኣፕዴት ብፅሑፍ ንወሃብ ኢና። ኩሉ ግዜ ቪድዮ ላይቭ ክትኣትዩ ትኽእል ኢኻ። ኦፍ ኮርስ ሓፈሻዊ ግን ናይ ዓበይቲ ትካላት ንኣብነት ዝኾነ ክስታይ እንተነይሩ ዝተፈላለየ ማለት እዩ። ዝተፈላለየ ናይ ኤርኒንግ ድዩ ናይ ውሳነታት ድዩ ኩሉ ኣይ ቲንክ 371 ኣባላት ኣለኹም ኣብኡ። ባይ ዘ ወይ እዚኣ ብጣዕሚ ፅብቕቲ ሮቢ፣ ምናልባት ብኣካል ስለ ዝተራኸብና እውን ኣይረሲዕና ኣብኡ ጌርና። እዚ ሕጂ ክንገልፆ ዝፀናሕና ናይ DUV ፕላስ EUV ዝብል ዝነበረ ፅቡቅ ጌርካ ገሊፅካ ነርካ። ኣብዚ እውን እሱ ሕጂ ሓጋዚ እዩ። ናይ ሎሚ ሰሚኮንዳክተር ብፍላይ SML ዝፀሉ ዜና ዝነበረ ዕዳጋ ንምንታይ ጎዲሉ ኩሉ ሓበሬታዊ ብፅሑፍ ኩሉ ቪድዮ ክኾን ኣይክእልን እዩ ከም ንብለኩም ማለት እዩ። ስለምንታይ በዓል SML ጎዲለን በዓል AMD ኩሉ በዓል ማርቨል ገለ ትብልዎ ዝፀናሕኩም ኣብኡ እውን ንዘራረበሉ ኢና። ስለዚ ኣብኡ እዚ ናይ ሎሚ ዝነበረ ሓፈሻዊ ንምንታይ ጎዲሉ ንእሽተይ እንታይ ከም ዝኾነ ዛዕባና ከምኡ ምስ ትደልዩ እውን ኣባላት ብምዃን ኣብዚ ዩቲዩብ ጆይን ክትገብሩና ትኽእሉ ኢኹም። እቶም ኣባላት ዘለኹም ነዚ ቻነል ሳፖርት ትገብሩ ከዓ ታንክ ዩ ሶ ማች። ኩልኹም የቐንየልና ምሳና ብምምሳይኩም። ብፍላይ ብፍላይ ሮቢ ከዓ ታንክ ዩ ሶ ማች ሮቢ፣ ብጣዕሚ ፅፉፍ ዝኾነ ሓጋዚ እዩ ንኩልና። ኣብ ዝመፅእ ዘሎ ረቡዕ ብሰላም የራኽበና። ፅቡቅ ዕድል ንኩልኹም ኣሕዋት። ታንክ ዩ። ታንክ ዩ ብሪና። ሰላም ምሸት ንኩላትኩም። ታንክ ዩ፣ ታንክ ዩ።